ጎይታ ኣዝዩ ይባርኩም መዘምራን፣ ክብሪ ንየሱስ ይኹን። የሱስ ጎይታ እዩ። ኣሜን። እታ ሰበይቲ ዝከኣላ ኩሉ ገበረት ኢሉ። ኣሜን። ከምኡ እያ ማሕበር። ሽማግለ ባዕልኻ፣ ኮስተራይ ባዕልኻ፣ ገዛ ትዓጹ ባዕልኻ፣ ትፈትሕ ባዕልኻ። ክብሪ ንየሱስ ይኹን። ኣሜን። ትዓጹ ባዕልኻ፣ ክብሪ ንኣምላኽ ይኹን። የሱስ ጎይታ እዩ። ኣሜን ቅዱሳን። ስብሓት ንኣምላኽ ይኹን። ክንጽሊ እሞ ናብ ቃል ኣምላክ ክንሓልፍ። ጎይታ ብስም የሱስ ስም ነመስግነካ ኣለና። ኣምላኽ ሰማይ ንጉስ ኩላ ምድሪ ስምካ ይቀደስ። ሕጂ እውን እግዚኣብሔር ኣብ ቅድሜኻ ኣለና። እግዚኣብሔር ካባኻ ዝኾነ ቃል ኣብ ማእኸልና ክመጽእ ብስም የሱስ ስም ንጽውዓካ። ወኣምላኽ ንቓልካ ብዘገርም ተኣምራት እተጽንዕ ንስኻ ኢኻ እሞ እግዚኣብሔር ነቲ ቃል ኣብ ነፍሲ ወከፍ ህይወት ሰብ ከተቐምጥ በየሱስ ስም ንጽውዓካ ኣለና። ጎይታ እሙን ኢኻ እሞ ተመስገን። ስምካ ይቀደስ። ብስም የሱስ ዘለዓለማዊ ስም። ኣሜን። ስብሓት ንኣምላኽ ይኹን። እግዚኣብሔር ዝተመስገነ ይኹን። ትንቢተ ኤርምያስ ምዕራፍ 23 ክነውጽእ ኢና። ትንቢት ኤርምያስ ምዕራፍ 23። ትንቢተ ኤርምያስ ምዕራፍ 23 ፍቕዲ 28ን 29ን ክልቲኤን ከንብበን እየ ብስም የሱስ ጎይታና። ከምዚ ይብላ። እቲ ሕልሚ ዝሓለመ ነቢ ሕልሚ ይዛረብ። ሓደ ሓቀይ ብሓንሳብ ኣለና። እቲ ቃለይ ዘለዎ ኸኣ ብሓቂ ቃለይ ይንገር። ሓሰር ምስ እኽሊ እንታይ ኣለዎ? ይብል እግዚኣብሔር። ቃለይ ዶ ከም ሓውን ከምቲ ንኸውሒ ሓሸምሸም ዘብሎ መደሻን ኣይኮነን? ይብል እግዚኣብሔር። ቃለይሲ እንታይ? ከም ሓውን ከምቲ ንኸውሒ ሓሸምሸም ዘብሎን መዶሻን ዶ ኣይኮነን ኢሉ። ክብሪ ንየሱስ ይኹን። ብጣዕሚ እታ ቃል ፍልጥቲ ቃል እያ። ክብሪ ንየሱስ ይኹን። ስብሓት ንኣምላኽና ይኹን። ሎም መዓልቲ ናይ እግዚኣብሔር ቃል ኣለና። ኣምላኽ ይመስገን። ነዛ ከተማ ንነፍሲ ወከፍ ሰብ፣ ነዛ ማሕበር ከም ግሊ፣ ከም ቤተ ክርስቲያን፣ ከም ህዝቢ፣ ከም ሃገር ክንወስዳ ኢና። ክብሪ ንየሱስ ይኹን። ሕጂ ስቕ ኢለን ከምተን ሽምድድወን ጥቕሲ፣ ከምተን ሽምድደን ጥቕሲ ቃል ኣምላኽ ከምኡ እዩ ከይትብል፣ መጀመርታ ዘንበብናያ ጥቕሲ ክንሕዛ ኣለና። እቲ ሕልሚ ዘለዎ ሰብ እወ ሕልሙ ይንገር። እግዚኣብሔር ሕልሚ ሂብኒ ይበል። ኣሜን። እቲ ቃል ኣምላኽ ዘለዎ ነቢ ኸኣ ቃል ኣምላኽ ይዛረብ። ክትርእዮ ኢኻ ቃለይ ሽዑ ከምቲ ንኸውሒ ሓሸምሸም ዘብሎ እዩ። ሃሌሉያ! ኣሜን ቅዱሳን። ክብሪ ንየሱስ ይኹን። ሕጂ ከም ሃገር፣ ከም ሕብረተሰብ፣ ኣብዚ ዓዲ ከም ዝነብር ሰብ ከኣ፣ ጽባሕ ይቕጸል ድዩ? ሰብ ኮንካ ይከኣል ዶ ኣብዚ ምድሪ? ስቕ ኢልካ ብምፍካር ትውጻእ ከም ዘይኮነ ተራእየላ። ሓቀይ እንዴ? ግን ኢሉ፣ እቲ ሕልሚ ዘለዎ ሰብ፣ እወ፣ ሕልሚ ይንገር። እቲ ቃል ኣምላኽ ዘለዎ ነቢ ኸኣ ቃል ኣምላኽ እንታይ ይግበር? እወ። ድሕሪኡ ኸኣ ቃለይ ዶ ከምቲ ንኸውሒ ዘብሎ ኣይኮነን። ክብሪ ንየሱስ ይኹን። ሕጂ ኣብ ከምዚ ኩነታት ኣብ 2020 ድሓር ከኣ 2021 ሲ ከመይ ኢሉ እዩ ሰብ ዝሰግር? ከመይ ኢሉ እዩ ሰብ ዝሰግር? ከመይ ኢሉ እዩ ነቲ ኣብቲ ቅድሚኡ ዘሎ ነቲ ዝተባህለሉ ነገር ከይሰግር ዝተዘርግሐ ነገር ሲ ከመይ ገይሩ እዩ ዝሰግራ? ከመይ ገይሩ እዩ ናብታ ዝተባህለትሉ ክኸይድ ዝኽእል ሰብ? እንተ ደኣ ታሪኽ ርኢና፣ ብፍላይ ኣብ ዘጸኣት ምዕራፍ 14፣ እቲ ብሓያል ቅልጽም ካብ ግብጺ ዝጀመረ ኣብ ባሕሪ ኤርትራ ምስ ተፋጠጡ፣ ከነኣን እናረኣይዎም፣ ከነኣን ከይኣትዉ ዝኸልከሎም ነገር፣ ተስፋ እናዘለለ ዝወጸ ህዝቢ፣ ድንቅን ተኣምራትን ዝወጸ፣ ሕጂ ኸኣ ካልእ ዘይፈልጦ ነገር ጸኒሕዎ ኣብታ በረኻ፣ ባሕሪ ኤርትራ ገቲሩ ሒዝዎ እዩ። ሕጂ ኣብ ባሕሪ ኤርትራ ምስ በጽሐሲ፣ በቃ ስቕ ኢሉ ናይ ጸሎት ፕሮግራም፣ ናይ ጸሎት በቃ ማለት ተኸታታሊ ጸሎት ክገብር ንሙሴ ኣይጸውዐን እግዚኣብሔር። ነታ እግዚኣብሔር ካብ መጀመርታ ክጅምር ከሎ ዝተዛረበ ቃል እዩ እግዚኣብሔር ካብ ኣፉ ከውፅኣ ተጸቢዎ። ኣሜን ቅዱሳን። ሕጂ ሓንሳብ ሓንሳብ እኮ ከም ኔሽን ዋላ ክትሓስብ ከለኻ፣ ከም ሃገር ክትሓስብ ከለኻ እኮ የሰንብደካ እኮ እዩ። እወ እንድሕር ደኣ ሕልሚ ዘየለ ስቕ ምባል ጽብቕቲ እያ፣ ንስኻ ትፈልጥ ምባል። እንተ ደኣ ሕልሚ የሊካ ግን ብዛዕባ ግልኻ ይኹን ብዛዕባ ህዝብኻ ይኹን ብዛዕባ ሃገር ይኹን ከተውፅኣ እዩ ዘለካ ካብ ኣፍካ። እሳ ጥራሕ ኢኻ ተስዕረካ እትኽእል። ባሕሪ ኤርትራ ከተስግር ትኽእል እታ በይንኻ ዝረኸብካያ ቃል ጥራሕ ኢኻ ተስግረካ ትኽእል። ኣሜን ቅዱሳን። እሳ ጥራሕ ኢኻ ከተስግረካ ትኽእል። እሳ ጥራሕ ኢኻ ከተስግረኒ ትኽእል። ልክዕ ኤግዚት ግብር ምስ ኣበልናዮ ኣምላኽ ነዛ ቃል ሂብኒ ማለት እዩ። ድሓር ድንገት ኣነ እንኳን ይዝውር ኣይነበርኩን እምበኣር ነታ ስትሬት ኣብ ቅድመይ ርእይ ኣቢልያ። ነታ ስትሬት ናብታ ገዛ ናይ በዓል ጆሲ ትኸይድ ማለት እዩ። ስፒሪን፣ ክሬስ ስፒሪን ገለ ትብል ማለት እዩ። ፂና ወፂና ርእሲ ርእይ ኣቢልያ ማለት እዩ። በቃ ድሕሪ እዛ ከተማ ነታ ዝሃበኩም ቃል ኢኹም ክትዛረብዋ ዘለኩም። ኣሜን ኣሕዋተይ። ሕጂ ሙሴ ምስ ከደሲ እግዚኣብሔር ዝገብረልኩም ምድሓን ክትርእዩ ምስ በሎምሲ ካብ ልቡ ከም ዘይኮነት ኣምላኽ ይፈልጣ እዩ። እንታይ ናባይ ትጥምት ኣለኻ ኢሉ። ክብሪ ንየሱስ ይኹን። ሕጂ ነታ ካብ በረኻ ዘውፃቶ ቃል፣ ናብ በረኻ ዘውፃቶ ረስኒ ከውፅኣ ይደሊ፣ ሕጂ እውን ክዝርጋሕ ይደሊ ናብቲ ባሕሪ። ክብሪ ንየሱስ ይኹን። ስብሓት ንኣምላኽ ይኹን። ክብሪ ንኣምላኽ ሰማይ ይኹን። ምሳሌ እኮ ከምኡ ዝበለ መፅሓፍ ምሳሌ እንታይ ኢሉ መስለኩም? ስጋ እንተሓመመሲ መንፈስ ይድግፎ፣ ንዝተሰብረ መንፈስሲ መን ይድግፎ? እንድሕር ደኣ ኣብ መንፈስካ ዝተቐመጠ ናይ እግዚኣብሔር ብርሃን ኣለካ፣ ስጋ እንኳን ከምኡ ኢሉ ይነብር ከም መንደቕ። እወ ይነብር፣ ስጋ እውን ከም መንደቕ ይነብር። እታ ውሽጥኻ ዝተቐመጠ ብርሃንሲ ከም ዘለዎ የንብሮ ከም መንደቕ። ሕጉስ ልቢ ንገጽ የብርሆ፣ ዝሓዘነ ልቢ ግን ንኣዕጽምቲ ቁንቋን ከም ዝኸውን ኢሉ። ሕጂ ኣብ ግዜ መከራ ኣብ ከምዚ ዓይነት ኩነታትሲ ምስ ዝፍክሩ እውን ኣይተዋጽእን እያ፣ ምስ ዝሕብኡ እውን ኣይተዋጽእን እያ። እታ ኣምላኽ ዝሃበካ ሕልሚ ካብ ቤተሰብካ ይኹን ኣብ ዘርእኻ ይኹን ኣብ ሃገርካ ይኹን ክትዛረባ ዘለካ። ሕልሚ ርኢኻ እንተዘይተዛሪብካ ደኣ ካልኦት እንድዮም ክዛረቡ፣ ደገምቲ እንድዮም ክዛረቡ፣ ጠንቆልቲ እንድዮም ክዛረቡ። እውን ግርምሽ ሓወይ ሒዝኒ እናመፀሲ ውሑዳት ኢና በቃ ኣብዚ ኣለና ገለ ኢሉ ማለት እዩ። መቸም ትስከፍ ኢኻ ከምዚ ኣገልጋሊ ኮይንካ፣ እቲ ኣገልጋሊ እንታይ ይስምዖ ትብል። ኣብዚ ፕሬ ግሩፕ ከዓ ክትመፅእ ከለኻ ገለ መልታት ክስቶ ክመፅእ ዶ ሎም መዓልቲ ገለ ትብል ትሓስብ። ሎሚ ከዓ ሰለስተ ኮይና፣ ትመፅእ ዘላ ወርሒ ከዓ ትሽዓተ ፀንሑ፣ መሊሶም ከዓ እሶም ሰለስተ ይኾኑ። መቃብር ከማን መቃብር ዝስሕብ እንኳን ክርስትያን መቃብር ሓደ ሰብ እንድቕበሮ ኣብ ሓደ ጎልጎል ንዓመታ ሓደ ብጥቕኡ ቅበር። ያ ኣምላኽሲ የሕዋተይ ነተን ኣምላኽ ዝሃበኩም ቃል ክዛረበን እዩ ዝደልየኩም። ክብሪ ንየሱስ ይኹን። ንዐን ክዛረበን እዩ ዝደሊ ኣምላኽ። ንዐን ካብ ኣፍኩም ክተውፅወን እዩ ዝደሊ። ንዐን ካብ ኣፈይ ከውፅአን። ጳውሎስ ርኢኹሞ መከራ ምስ ኣተወ ዘረብኡ ይሰምዖም ከይዶም፣ ኩነታት ይሓይሽ ኢሎም ከይዶም፣ ንፋስ ነፊሱ ኢሎም ከይዶም። እንተኾነ ከ ኣብ ባሕሪ ህድእ በሉ። ክብሪ ንየሱስ ይኹን። ኣሜን። እንተኾነ ሕጂ እውን ከምኡ ኢልኩም ተበጊስኩም እንዲኹም። ናይቲ ኣነ ዘገልግሎ ኣምላኽ ግን ከምታ ትማል ዝበለኒ። ሃሌሉያ። ክብሪ ንየሱስ ይኹን። በዛ ቃል እዚኣ ኸዓ እቶም ነፍሳት ኣትዮም። ክብሪ ንየሱስ ይኹን። ኣብ ቅድሚ ቄሳር ክትቀውም ኢኻ ኢልኒ እዩ። ተደልዩ ፊኖ ይውሰድ፣ ተደልዩ ነታ መርከብ ፋሕፋሕ የብላ እምበር ኣነ ነዞም ሰባት እዚኦምሲ ንሮማ ክንኣቱ ኢና። ሃሌሉያ። ክብሪ ንየሱስ ይኹን። እሞ ሕጂ ክትፍክሩ ይደልየኩም እዩ ኣምላኽ ከም ኔሽን። ናበይ ክንኣቱ? ተሓቢእና ኣይከኣልናዮ፣ ፋሕ ኢልና ኣይከኣልናዮ፣ ሰብሲብና ኣይከኣልና። ደይበራስ የጠፋ ክንብል ብኣኼባ ኣይተኻእለ፣ ብቁርቁስ ኣይተኻእለ። ጻድቅ ከም ሽደን ኣንበሳ ይስተብዕ። ኣብዚኣ እንዳድያ ካብ ነይርንስ እኒአኒ ኢሎም። ኣብ ከምዚኣ እያ ዝፍከር ጻድቅ ሰብ እንተ ደኣ ኮይኑ፣ ከምዚኣ ቀውጢ እዋን እያ ትፍተን። ሕጂ ነተን እምነት ብሓይልኹም ክተውፅወን፣ ብግሊ ይኹን ከም ቤተሰብ ይኹን ነተን ኣምላኽ ኣብ ውሽጥኹም ዝቐመጠ፣ ነታ ኣምላኽ ኣብ ውሽጠይ ዝቐመጣ ብኸምኣ እያ ክሰግር ዝግብኣኒ። ክብሪ ንየሱስ ይኹን። ኣነ ይዝክሮ በቃ ብፍላይ ኣብ መሪሕነት እናለመትካያ ተዘይኬድካ መንፈሳውነት ተን ቀዳሞት ዓመታት ክልተ ሰለስተ ዓመት ዝበልፁኻ ኣብታ ማሕበር እንድሕር ኣለዉ ብጣዕሚ እግዚኣብሔር ዝጥቀመልካ። ብጣዕሚ ጥንቁቕ ኢኻ ትኸውን። እታ ምድረ በዳ ዝበፅሕ ህዝቢ ጸጋ ረኸበት ትብል ጥቕሲ ኣብ ካምፕ ኮለናት ዝክርዋ ኢኹም፣ ናይ መጀመርታ ጥቕሶም። ኣብ መንጎ ብዙሓት ብስብከት ንዝቕድሞም፣ ብኣገልግሎት ንዝቕድሞም እዮም ነታ ስፍራ ሒዞማ። ነዚኣ ብብዙሕ ጻዕሪ እዮም ካብ ኣምላኽ ረኺቦማ። ክብልዋ እኳ ትኸብዶም ነይራ፣ ግን ጠቂዖማ ብኣ። ከምዛ ናይ ያዕቆብ ነታ ዕሮርባይ ሬር ነተን ኣባጊዕ ዝፈረያ፣ ካብታ ከተማ ነታ ጥቕሲ ብቲኣ ተዘርጊሓ ዘንብባ ሰብ እውን የለን። መመፂኦም እቶም ነብሳት ካብታ ቸርች ዘይወፁ ኮይኖም። ኣሜን። The next year ከዓ ኣምላኽ ሰማይ ከቕንዓልና እሞ ንሕና ባሮቱ እንታይ ክንገብር ኢና? ተንሲእና ክንዓይ ኢና። ክብሪ ንየሱስ ይኹን። ነተን ኣምላኽ ኣብ ውሽጥኹም ዘቐመጠልኩም ቃል ኢኹም ተውፅዋ። ኣሜን ቅዱሳን። ክብሪ ንየሱስ ይኹን። ብኸምኣ እዛ ማሕበር ክትፈሪ ትኽእል። ብኸምኣ ኣብዛ ከተማ እንታይ ክትከውን ትኽእል መስለኩም? ክትልምልም ክትወርስ እትከኣል። ክብሪ ንየሱስ ይኹን። ከም ውልቂ ክንሰግራ ንኽእል 2021 ብኸምኣ እያ። ስለዚ እኮ እዩ ጳውሎስ ክዛረብ ከሎ ኣሕዋተይ፣ ስለዚ ንኣምን ንዛረብ ከኣ ኣለና ቅድሚ ምባል መከራ ብላዕሊ እውን መፂኡ። ኣነ ብመወዳእታ ክዓጹ ከለኻ ኣነስ ነዚ፣ እወ፣ ነዚ ዝርአ ነቲ ዘይርአ እንታይ ዝገብር? እወ፣ ምስ በለ ኣብ ማእኸል እዩ ዝበሎ። ስለዚ ንኣምን እንታይ ከዓ ንገብር ኣለና? ንዛረብ ኣለና ኢሉ። ኣብ መንጎ እዚ ክልተ፣ ኣብ መንጎ ህይወት ንሞት እናሓለፈስ ንኣምን፣ ስለዚ ከዓ ንዛረብ ኣለና። ኣነ ኣብ ኢየሩሳሌም ስ ንምቕጥቃጥ ጥራሕ ዘይኮነስ ክሳብ ሞት እኮ እየ እንታይ ዝኸይድ ዘለኹ? ድልው ዝኸይድ ዘለኹ። ክብሪ ንየሱስ ይኹን። ስብሓት ንኣምላኽ ይኹን። ኣሜን። እዚኣ እቲ ደኣ ጌርና ጥራሕ ኢና 2021፣ 2022 ከዓ ምስ ብዙሕ ምህርቲ እንኣትዋ። ክብሪ ንየሱስ ይኹን። እሞ እዛ ቃል እዚኣ እኽልቲ እያ ንዓኹም። እዛ ከተማ ከም ቤተሰብ ከዓ እኽልቲ እያ ንዓኹም። ነተን እግዚኣብሔር በይንኹም ቀይቀይ እናበልኩም ዝተዘረብዎን ቃል ንገርዎ ንሰይጣን፣ ንገርዎ ንስጋ፣ ንገርዎ ንዝሰምዕን ዘይሰምዕን። ኣታ ብጥበብ እንኳን ሰብ ክትልውጦ ብጥበብ ከልቢ ከማንስ ከተሽኳዕ ኣይትኽእልን ኢኻ። ከልቢ እዚ ከልቢ ዝዓቢ እኮ ከተሽኳዕ ኣይትኽእልን ኢኻ። ንሰብ ክልውጥ ዝኽእል ቃል ኣምላኽ እንተ ደኣ ነጊርካያ እቲ ሓቂ ጥራሕ እዩ ዝልውጥ። ማለት ሲ ሕጂ ረኣይዎ እንዶ ልሳን እናኣመንኩምላ ምጽላይ ሲ ሓደሽቲ ነብሳት ርኢና ኣለማ ልሳን ኣይትጸልዩልኩም እንተትዘራረቡ ምታን ክትሓዙ ብዛ ማሕበር ኮፍ ክብሉ። ምሳሌ እየ ዘምጽእ ዘለኹ። ከምኣ ተባሂሉ ኮፍ ክብል ይኽእል ድዩ? ብዚኣ ህይወት እኮ እያ ክስረት። እንተ ደኣ ክኸይድ ሃልይዎ፣ እንተ ደኣ ክትከል ሃልይዎ ሲ በታ ንስኻትኩም ዝጠዓምኩማ ብርሃን እዩ። ኣነ ጎንጨ ሓውኹም እንተ ደኣ ዘይለኩም ሲ ጎንጨ ኢልኩም እኮ ክትጽውዑኒ ትኽእሉን ኢኹም። ክብሪ ንየሱስ ይኹን። ኣሜን። ተፈቲኑ እዩ። ድኻም እዩ ትርፉ። ኣምላኽ ዝደልየኩም ኣሕዋተይ ከም ውልቅን ከም ማሕበር ከም ቤተሰብን ከም ሃገርን ዝደልየና ነተን ኣብ ሕቡእ ዝተዛረበና ቃል ሕጂ ኣብ ብርሃን ክንዛረብን። ኣሜን። ንሙሴ እምበር ንኻልኦት ክዛረቦም ኣይበሎምን። ኣሜን። ኣጥፊእኻና እናበሉ ኣይጥፍኣኩምኒ ኣይበሎምን እግዚኣብሔር። ናባይ ንምንታይ ትጥምት? ኣብ ኢድካ ዘሎ እንታይ ግበር? ዘርግሕ ክብሎ ከሎ ኢና ንሪኦ። ሕጂ እቲ ሕልሚ ዝተቐበለ ሰብ እዩ ሕልሙ ክዛረብ ዘለዎ። እቲ ቃል ኣምላኽ ዝተቐበለ ቃል ኣምላኽ ክዛረብ ዘለዎ። ኣሜን ቅዱሳን። ኣሜን፣ ኣሜን። እወ ካብኡ ክትወፅእ ኮላ እዩ ሓይሊ ዘለዋ። እወ ካብቲ ዝሓለመ ክትወፅእ ኮላ እዩ ሓይሊ ዘለዋ። ክብሪ ንየሱስ ይኹን። ኣሜን። ኣሜን ቅዱሳን። ኣሜን፣ ኣሜን። ካብኡ እንተ ደኣ ወፅያ እታ ቃል እተስልጥ፣ ኣሜን። እትሰርሕ እታ ቃል። እቲ ሕልሚ ዘለዎ ሲ ሕልሙ ይንገር። ኣሜን። እቲ ቃል ኣምላኽ ዘለዎ ቃል ኣምላኽ ይዛረብ። ቃል ኣይሲ ይሰርሕ፣ ካብ ኣፉ ምስ ወፀ ሲ ይገብሩ እዩ ኣምላኽ። ኣሜን። ከም ኔሽን ተስፋ ዝሃበኩም ሲ ተዛረብዎ፣ ኣብቲ ፌስቡክ ተዛረብዎ። ኣሜን። ደረፍቲ ከማን ዛረቡ። ብሓቂ እየ ዝብለኩም። ካብ መን ሓሚቐ ኢልኩም ደኣ ኣይትግበርዋ እምበር፣ እንተ ደኣ ካብ ኣምላኽ ሂብኩም ነታ ቃልሲ እግዚኣብሔር ስለ ዓደይ ሎም መዓልቲ ከም ዝተዛሪበኒ። እግዚኣብሔር ስለ ትውልደይ ከም ዝተዛሪብኒ። እግዚኣብሔር ስለ ቤተሰበይ ከም ዝተዛሪብኒ። እወ፣ እታ ሕልሙ ይዛረብ እንዲ ዝብል ዘሎ ምስ ኮነ ደኣ መን ዘይዛረብ? ምስ ተሳገሩ ባሕሪ ኤርትራ ሲ መን እዩ ከበሮ ዘየልዕል እሞ ሕሰብዎ። ግን ከም ሙሴ እታ ደንደስ ባሕሪ ኮይንካ ግን እዚኣ ፈታኒት እያ፣ ፈታኒት እያ። እንተ ደኣ ጌርካያ ግን ነሽን ይድሕን እዩ። ኣሜን። ክብሪ ንየሱስ ይኹን። እንተ ደኣ ጌርያ ግን ትውልዲ ክሓልፍ ይኽእል። ኣሜን። ኣብዚ እታ ቀዳማይ ተደሊ ከምዛ ናይ ሕዝቅኤል እያ። ንስኻ ትፈልጥ ኢሉ ተነቢ ምስ በሎ ብኣፉ ምስ መጻተን ቃል ኣምላኽካ ተነቢ ዓጽሚ ምስ ዓጽሚ ተጋጣጢሙ። ኣሜን። እሳ ለባም ምዃን እስኻ ትፈልጥ ምባል እያ። ኣሜን። ሓርታ ቃል ምስ ኣምጸት፣ እታ ሕልሚ ምስ መጸት ግን በላ ኣውጻያ ጥራሕ፣ በላ በላ ኣውጻያ። ኣሜን። ባዕላ እያ ትሰርሕ ንሳ። ኣሜን። ክብሪ ንየሱስ ይኹን። ኣሜን። ንስኹም ደኣ ብዙሓት ኢኹም፣ ኣነ ንእሽተይ ክምስክረልኩም ኣብ ኣትላንታ። እስኹም ደኣ ንኣሽቱ እኮ ኢኹም፣ ማለት ብዙሓት ክንደይ ኣገልገልቲ ኣለኹም። ኣነ 2014 ቤተክርስትያን ኣገልግሎት ክንጅምር ኢና ኢልና ኣታ ክወጽእ ከለኹ ፈኪረ፣ በይነይ ፈኪረ። ነቶም ምሳይ ዝሰብኩ ገለመታት ንዑ ከይብሎም፣ ገዛ ገዛ መጻወቲ ከይትኾን፣ ጽባሕ ንጎ 3 ዓመት ከተገልግል ኢኻ፣ ክትድይብ ኢኻ ወሪዶም፣ በዚኣ ከይኣልዩኒ ፈሪሐ። እንተ ደኣ እግዚኣብሔር ሕልሚ ጸዊዕኒ፣ ከይደ። ኳሕ፣ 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 ኳሕ ናብ ሓደ ቤተ ክርስቲያን። ቤተ ክርስቲያን ክንካረ ደሊና። ኦ፣ ሕራይ፣ ክንደይ ሰብ ኢኹም? ክልተ ሰብ። ኣብ ገዛኻ ግበሮ፣ ክልተ። ናብቲ ሓደ ኸኣ ንኸይድ። ቤተ ክርስቲያን ደሊና ኣለና። ክንደይ ሰብ ኢኹም? ኣነን ደቀይን። ኣብ ገዛኻ ግበሮ። እምባ ኣብ ገዛይ ክገብሮ? ሕራይ። ደሓር ሓደ ብሞርጌጅ ዝተሰገረ ጸሊም ሰብኣይ ረኺብና። ምስ ረኸብና፣ ቸርች ብዚኣ ክንካረ ደሊና። ቸርች ሕራይ ክንደይ፣ ንክንደይ መዓልቲ? ቅዳምን ሰንበትን። 900። ሕራይ። 900? ሕራይ ጥራሕ ጀምረና ኣብዚኣ። 900። ካልኣይቲ ወርሒ ኸዓ ን6 ወርሒ። ካልኣይቲ ሰንበት ሓደ ብሌናይ። ካልኣይቲ ሰንበት ሳልሳይ ሰብ ረኺብና ማለት እዩ። ኣነ ይዝክሮ ደቀይ ድሕሪ 3 ሰሙን ምስ ወሰድኮም፣ እዚ ቸርችና እዩ ገለ ምስ በልኮም፣ "Daddy, are you kidding? There is no any kids church." እወ ይፍትን እዩ፣ እንኳን ንዓኻስ ንደቅኻ ከይገደፈ እዩ ራእይ ዝፍትን። እንኳን ንዓኻ ንሓለመሲ ነዞም ህፃናት ከይገደፉ እዩ ሳፈር ዝገብሩ፣ ዋጋ ዘኽፍሎም። እንተ ደኣ ሓሊምካ ግን ክትብላ እዩ ዘለካ። እንተ ደኣ ተዛሪብካ ግን ክተውፅኣ እዩ ዘለካ። ክብሪ ንኣምላኽ ይኹን። ኤንሃው ጎይታ ይረድእ እንዲ። እንኳን ዝፈከረ ብኣምላኽ ዝለመነ እኳ በሊዑ ዝሓድር። እንኳን ኣምላኽ ገብር ኢልካ ወፂኻ። ማለት እንኳን ኣምላኽ ሰርሕ ኢልካ ወፂኻ ሲ ክትሓስቦ ከለኻስ ዝለመነ እኳ ሰብ ዝድንግፀሉ። ጥራሕ ጥዒትላ ኣምዳ ከምዚኣ ገይረ ደኣ ኣብታ ኩፕ ትሪፕ ደው ኣይበል እምበር ከምዚኣ ትደኣ ኢለስ ደደርብዮምለይ ዝኸዱስ መዓት እዮም። ቋንቋ ይዛረብ ኣይዛረብ። የሕዋተይ እንታይ ኢና ንብል ዘለና መስለኩም? ነተን ኣምላኽ ዝተዛረብኩም ቃላት ጌርኩም ኢኹም ትውልድኹም ደድሕሪኹም ክትሰርዕዎ እትኽእሉ። ክብሪ ንኣምላኽ ሰማይ ይኹን። በቃ ክትብልዋ ኣለኩም እኮ። ከውፅእ ኣለኒ እኳ። 3 ዓመትን ፈረቓን ደርቂ ዝኾነ ምድሪ ዘናወፀ ሰብኣይሲ ሕጂ ኸኣ ማይ ክኸውን እኮ ብቐሊሉ ይኮነትሉን። እግሩ ናብዚ እትዩ እኮ እዩ። ርእሱ ኣብ መንጎ ብሩኽ ኣትዩ እኮ እዩ። ክሳብ ክንድዚኣ ትኸውን ደበና ትመጽእ። ኪድ ተኣርኤ። የለን ደበና ዝበሃል የለን ይብሎ። ተስፋ ዝበሃል የለን ይብሎ። ንኺድ ሕጂ ኸኣ ርኣያ ኢሉ። ክሳብ ክንዲ ኢድ ደበና ትኸውን፣ ክሳብ ክንዲ ጉንበ ኢድ ትኸውን ደበና ዝርኢ ጽሊ ነይሩ። መጒት እዩ። ንመንፈሳዊ ዓለም ተጋፊጡ እዩ ሒዝዎ ማለት እዩ። የማን ጸጋም ከይረኣየ ሲንግል ማይንድድ ኮይኑ። ሲንግል ማይንድድ። ኣሕዋተይ፣ ባለሲ እንተ ደኣ ገንዘብካ፣ ህይወትካ፣ ጻዕር፣ ኩሉ ነገርካ፣ ቤተሰብካ፣ ሓዳርካ ክወስደካ ዘይክእል ኮይኑ፣ ትኽክለኛ ራእይ ኣይኮነን፣ ትኽክለኛ ጻውዒት ኣይኮነን። ነገርካ ኩሉ ክወስዶ እዩ ዘለዎ። ንዓኻ ትኸውን ህይወትሲ ክትህሉ እዩ ዘይብላ። በቃ እዚኣስ ምስ ሰብ ከተሐውሰኒ ትኽእል እያ ትብልሲ ዶብ ክትህልዋ ይብላ። እንተ ደኣ እግዚኣብሔር ንስ ትውልዲ ማእኸል ትውልዲ ብርሃን ኢልካሲ ንኹሉ ነገርካ እያ ትወስድ። ክብሪ ንየሱስ ይኹን። እሳ ምስ ረኣያ ጥራሕ እግዚኣብሔር ትውልዲ ሙሉእ ደድሕሬኻ ከስግሮም ዝኽእል። ክብሪ ንየሱስ ይኹን። ሕጂ ኣሕዋተይ፣ እዛ ዓመትሲ ካብ በዓቲ እንወፀላ ዓመት እያ። ሕጂ እውን ንፍክር ኣለና ኣብ ቅድሚ ኣምላኽ። ንኣምን፣ ስለዚ ኸዓ ንዛረብ ኣለና። ክብሪ ንየሱስ ይኹን። ንኻልእ ሰብ ሽግር ክትከውን ትኽእል እያ። ካብዛ ዓመት እዚኣ ግን ንዓኻትኩምን ንዘርእኹምን ዓሌትኩምን ሃገርኩምን ነዛ ማሕበርንሲ ንዓይ ናብ በረኽቲ ዝደየበላ ዓመት እያ ኢኹም ክትብሉ ዘለኩም። ክብሪ ንኣምላኽ ይኹን። ስብሓት ንየሱስ ይኹን። ነተን ኣብ ነፍሲ ወከፍ ቦታ ዝተዛረብኩም ቃላት ኢኹም ነታ ኣብ ቅድሜኹም ዝዓገተኩም ክትዛረብዎ ዘለኩም። ንስጋኹም እንተ ደኣ ኣኺልካ፣ እንተ ደኣ ኢልካ፣ ኖ፣ ኖ፣ ኣነስ ክወልድ እየ፣ ብዙሓት ቆልዑት ክወልድ ኢኻ ኢለኒ ጎይታ ኢልኩም ተዛረብዎ። ስጋውን ሰምዕ። ኣብቂዕኻያ ኢኻ እንተ ደኣ ኢልካ፣ ኣነ ንብዙሓት እንጀራ ክምግብ እምበር ካብ ሰብ ክልምን ኢለ ኣይመጻኹን ኣብዚ ክትብልዎ እዩ ዘለኩም። ኣምላኽ ይመስገን። ክብሪ ንኣምላኽ ይኹን። ብግሊ ይኹን ብሃገር፣ ብቤተሰብ ይኹን ብማሕበር ኣምላኽ ይመስገን። ነተን ኣምላኽ ኣብ በይንና ዝተዛረበና ቃላት ኢና ከነውፀን ዘለና። እሰን ከይደን እየን ንጸላኢ ዝስዕርኦ። እሰን ከይደን እየን ንሰይጣን ዝስዕርኦ። ነተን ብምንባረ ኣእዳው ሽማግለታት ኣባኻ ዘላ ጸጋ ከተሐድሳ ብላ ኣሎ። ኣምላኽ መንፈስ ፍርድን ቅጽዓትን እምበር መንፈስ ፍርሒ ከም ብሓድሽ ንባርነት ኣሃበናን ይብል እሞ፣ ነቲ ዘፍርሖ ዘሎ ከዝክሮ ምስ ደለየ፣ ነታ ቀዳመይቲ ምንባር ኢደይ ኣባኻ ዘላ ጸጋ እንታይ ግበራ? እወ፣ ሕድሳ። ክብሪ ንየሱስ ይኹን። መታን ነታ ፍርሒ ከተባርረሉ፣ እታ ቀዳመይቲ ዘቐመጣ ኣምላኽ ኣብ ውሽጢ እታ ቀዳመይቲ መዓልቲ። ክብሪ ንየሱስ ይኹን። ኦኬ፣ በቃ ህድእ ኢለ መልእኽተይ ዘመሓላልፍ ዘለኹ። ክብሪ ንየሱስ ይኹን። ስለዚ ነዚኣ ሒዝኩም ኢኹም ክትጋደሉ ዘለኩም። ክስቶ እውን ኣይከደን ምሳኻ፣ ክስቶ እውን ኣይከደን ምሳኻ ምስ በሉ ኣብ ኣትላንታ፣ ኣነ እኮ ኣምላኽ ኣነ ኣለኹ እምበር፣ ማርትን ላይሉ እውን ኣይጸውዓንን ክጽውዓኒ ከሎ። ሓደ ኣሎ ኢሉ እኮ ኣይጸውዐን ኣምላኽ። ኣምላኽሲ ኣነ ኣለኹ ኢሉ ይበጊስዎ ንኹሉ ሰብ። ኣሜን ቅዱሳን። ሓደ ስለ ዘሎ ንጸግብ፣ ሓደ ስለ ዘየለ ኸኣ ንጠሚ እኮ ኣይኮናን። ከምኡ እንተዝኸውን ደኣ ኣብዚ ይብጻሕ ድዩ? ኣይብጻሕን እኮ እዩ። ኣነ ኣለኹ ስለ ዝበለ እኮ እዩ ሃሊልና። ክብሪ ንየሱስ ይኹን። ስብሓት ንኣምላኽ ይኹን። ስለዚ ኣምላኽ ይመስገን። ሕጂ ነተን ዝተደርበያ እንታይ ከነምጽአን እዩ ዘለና? ነተን ዝተደርበያ ቀደም ብንኣሽቱና ከለና ዝተዘርበና ቃል ኢና ከነምጽአን ዘለና። ንሳተን እየን ንጸላኢ ክስዕራልና ዝኽእላ። ንሳተን እየን ነቲ ኣብ ቅድሜና ከምዚ ኢሉ ተደርዲሩ ዘሎ እለይ እለይ ኢሉ ፈጋዕ ጋዕ ጋዕ ከብላልና ዝኽእላ። ክብሪ ንየሱስ ይኹን። ስብሓት ንኣምላኽ ይኹን። 14 መዓልቲ ብርሃን ዘይረኣየ ሰብኣይ እዩ። ትማሊ በዛ ለይቲ እዚኣ ናይቲ ኣነ ዘገልግሎ መልኣኽ ተሲኡ፣ ነብሳት ኣይጠፍኡን እዮም፣ ብሰላም ከኣ ናብ ቄሳር ክትኣቱ ኢኻ ዝበለኒ ኣምላኽ፣ ኣምላኸይ ከምቲ ዝበሎ ከም ዝገብሮ ይኣምነ። እንጀራ ብልዑ። ክብሪ ንየሱስ ይኹን። ኣሜን። እዚኣ ንኹሉ ፊኖ እንተጠፍአ፣ ንኹሉ ጋዕጋዕ እንተበለ፣ እቶም ነብሳት ግን ከይጎደሉ ናብታ ዝተባህለሎም ስፍራ ኣሕሊፈ ሂበካ ኣለኹ። እዞም ነብሳት እዚኦም ንዓኻ እንታይ ገይረ ኣለኹ? ሂበካ ኣለኹ። ኣሕሊፈ። ኣታ፣ ክብሪ ንየሱስ ይኹን። ኣነ ንዴቭ ዓንቶ እያ፣ ዴቭ ሓወና ይዕሎ ነይረስ፣ ክስቶ ከምዚ ኢሉ ትምህርቲ ምስ ከደ ገለ ምስ በልኮስ፣ እሞ የብልዕ ድዩ እዚ ትመሃሮ ዘለኻ? ገሊኡ እኮሲ በቃ ዋላ እቲ ኣብዚ ዓድስ ከምኡ ኢሎም እየ እምበር ኣነ እኮ ኣይፈለጥኩን። ከዓ ገሊኡ ሰብሲ ዋላ እንጀራ ዘይብልዕ እዩ ኣብዚ ዓዲ። ኖ፣ ኖ፣ ኣነ ደኣ ጽባሕ ንግሆ ስልጣን ኣብ ኤርትራ ተተቐመጥኩ ኢለ ዝመሃሮ ዘለኹ ኢሉ። ኣቤት! እዋእ፣ ከምኡ ኢኻ ትሓስብ? እወ፣ ዝመሃሮ ዘለኹ ጽባሕ ኣብ ኤርትራ ኣብ ስልጣን ምስ ተቐመጥኩ ክጠቕመኒ ኢለ ይብለን። ክብሪ ንየሱስ ይኹን። ብእውነት ከመይ ተስፋ ዘለዎ ሰብ፣ ከመይ ተስፋ ዘለዎ ሰብ። ብዛዕባ እቲ ተስፋ ዘይብሉስ ተስፋ ሒዙ እኮ እዩ ዝገብሮ ዘሎ ማለት እኮ እዩ። ኖህሲ ብዛዕባ ዘይተራእየ ነገር ራእይ ምስ ረኣየ ኢሉ እኮ፣ ብዛዕባ እቲ ዘይተወረየሉ ሕጂ እኮ እዩ፣ ብዛዕባ እቲ ኣብቲ ትውልዲ ዘይተረኽበ፣ ኣብ ኣእምሮ እቲ ትውልዲ ዘየለ ነገር ራእይ ምስ ረኣየ ኢሉ፣ ንምድሓን ቤቱ እትኸውን ብእምነት እንታይ ዝገበረ? መርከብ ዘዳለወ። ብዛዕባ እቲ ዘይተራእየ ነገር፣ እሞ ብዛዕባ እቲ ከይተበጽሐ ከይተራእየ ዝተዛረበኩም ኣምላኽ ንዕአን ኢኹም ኣብ ማእከል ትወርስ ዘለዉ ትውልዲ ክትዛረብዎ ዘለኩም። እወ፣ ቃለይሲ ከምቲ ሓሸምሸም ዘብል ስለ ዝኾነ፣ ሕልመይ ዝሃብኩኻ ሕልሚ ይንገር ስለ ዝበለ። ክብሪ ንየሱስ ይኹን። የሱስ ጎይታ እዩ። ኣሳፊሕኻ ሞትያ፣ ተኾርሚኻ ሞትያ። እሳ ተዘይጌርኩም ኣይትወፅዋን ኢኹም። እሳ ተዘይጌረ ይወፅ፣ ኩላ ሓንቲ እያ። ኣሳፊሕኻ ሞት፣ ተኾርሚኻ ሞት እያ። ፈኪርካ ምማት እያ ጥዕምቲ። ብርግጽ ኣይተመውትን እያ፣ ግን ፈኪርካ ምማት እያ ጥዕምቲ። ከም ኩሉ ነገር ክንሓስብ ከለና፣ ከም ኩሉ ሲ ጽባሕ ንግሆ ከይከኣል ድዩ ከም ሃገር ክትጥርነፍሲ? በቃ ከም ኩሉ ክሕሰብ ከሎ፣ ኣነ ንስኻትኩም ግን ሕጂ ኣብዚኣ ክንፍክር ይግብኣና። ዘበንና ሙሉእ 15፣ 20 ዓመት፣ 30 ዓመት ተስፋ ኤርትራ እናተጸበናሲ ከመይ ጌርና ሕጂ ኣይንፍክርን ኣምላኽና ሒዝና? ክብሪ ንየሱስ ይኹን። ስብሓት ንኣምላኽ ይኹን። እንተ ደኣ ኣውፂኹመን ንስኻትኩም እቲ ኣምላኽ ዝሃበኩም፣ በቃ እሰን ይሰርሓ። ንጸላኢ ይስዕሮ፣ ነቲ ትውልዲ ኸኣ የሳግሮ እየን። ክብሪ ንኣምላኽ ይኹን። ስለዚ እንታይ እዩ ኣምላኽ ዝደሊ መስለኩም? ነተን ኣምላኽ ብግሊ ይኹን ከም ማሕበር ዝተዘርበኩም ብእምነት ኣውፅወን ካባኹም። ብእምነት ካብ ውሽጥኹም እንታይ ይኹና? የውፅኣ። ንሰን እየን እንታይ ዝገብራ? ዝሰርሓ ዘርኢ ንሰን እየን፣ ዘርኢ እኮ እየን። ኣሜን። እሱ ክብለን እዩ ዘለዎ። እስኹም ተዘይልኩሞን ካልእ፣ እሳቶም ተዘይተነበዩ ኸ፣ ነቲኦም ኣይተነበዩ ይብልዎም። እሳቶም ተዘይነበዩ ኸ ኣበሳ ካብቲ ትውልዲ እንታይ ኣይከውን እዩ? ኣይርሕቕን ኢሉ። ከይነበዩ ይኽልክልዎም ኢሉ። እሶም ተዘይተነብዮም ከኣሲ ኣበሳ ካብቲ ትውልዲ ኣይርሕቕን እዩ። ንስኻትኩም እንተ ደኣ ነታ ሕልምኹም ተዘይተዛሪብኩማ፣ ብኻልእ ነገር እንተ ደኣ ከይዳሲ፣ ከመይ ገይሩ ትውልዲ ደኣ ክሳገር? ከመይ ደኣ መንፈስ ክህርም ኣሕዋተይ? ኣይከኣልን እኮ እዩ። ኣነ ዝድሕኑ ሰባት ምስ ሰኣንኩ ኣብቲ እንዳ ኮሚኒቲ፣ ኣብቲ ናይ ኣትላንታ ኮሚኒቲ፣ ነታ ቸርች እውን ዝፈልጣ ሰብ የለን። ነቲ ፓስተር እውን ዝፈልጦ ሰብ የለን። ኣብቲ እንዳ ሓዘን ከይደ፣ ክራይስት ዊዝደም ቸርች ኦፍ ኣትላንታ። 150 ቅርሺ ነዚ ሓዘንተኛ፣ ሰብኣይ ድዩ ሰበይቲ ይፈልጥ። ኣሜን። ጽቡሕ ተኻኺል። ክራይስት ዊዝደም ቸርች ኦፍ ኣትላንታ፣ 200 ቅርሺ። ዋላ ተዘይሰምዑንስ መዛራር፣ እዛ ቸርች ሳበያ ዘላ እስከ ይበሉ። ቸርች ዶ ሂቡ ይፈልጥ እዩ እቲ ኮሚኒቲ። ሃሌሉያ። ወበዚኣ እንደ ምስማዕ ኣብዮምኒ። በቲኣ ኸኣ ኸይድ። ክብሪ ንየሱስ ይኹን። ኣምላኽ ናይ ልቢ ኣምላኽ እንድዩ። የሱስ ጎይታ። 3 4 ዓመት ባዕለይ ይኸፍት፣ ባዕለይ ይዓጹ፣ ባዕለይ ይኣቱ፣ ባዕለይ ይኹስትር። መባዕሽር ናተይ ጥራሕ እታ ቸክ። እታ ቸክ ከም ዝተገበርክያ ናትያ፣ በስ ዝተገልበጠት ናትያ። እዚ ኩሉ ሓሊፉ። ሕጂ ግን ኣምላኽ ናይ ዕረፍቲ ዘበን ገይርለይ። ኣሜን፣ ኣሜን፣ ኣሜን። ትድልየ ገይሽ። ክብሪ ንየሱስ ይኹን። ጎይታ የባርኩም። ኣብ ዓመት ኣርባዕተ ሓሙሽተ ግዜ መጺኦም ንኣሕዋተይ እውን። ኣሜን። ከምዛ ናይ እዮብ በቃ ፍተውቲ በቃ። እዮብ ከምዚኣ ኮይኑ በቃ ሓወን ኣብ ኣላ ኢሎም መጺኦም። ሕጂ ፈሬ። ኣሜን። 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 ከምዛ ናይ ዮሴፍ። ኮረና ትደሊ ንገሊኡ በዓቲ ተእትዎ እምበር ንዓይስ ጥዒማትኒ ኣላ። ዋላ ኣሜን። ንምንታይ 10 ዓመት ዘይትቕጽል? ኣሜን። ኣነ ንምንታይ ሞቱ ይኮንኩን ዝብል ዘሎ። ኣሜን። ንዓይሲ ጥዕምቲ እያ። ኣሜን። ኣነ ኣደይ እንታይ ከም ዝበለትን ትፈልጡ ዲኹም? ናብ ዝእቱ ምስ በልናስ እቲ ሞት ናይ ባሕር ነይሩ እሞ፣ መርዓ ክገብር ኢላት። እምባ፣ እንታይ መርዓ ክትገብራ ንወሊድ የደይ? ገንዘብ ከኣ ብዙሕ ከይትሓተኒ ከኣ ፈሪሐ እየ ከምኡ ዝብል ዘለኹ። ደሓር፣ እምባ ኣነስ ገብር እየ ትብለኒ። ብኣደይ ከምዚ ሕጂ እኮ ባሕሪ መይቶም ኣለዉ ክንዲ ሰብ እኮ ኣሎ። እወ ሱስ ሓቅኻ፣ እዛ ወደይ ሓቅኻ ደይ ከምኡ እንድያ፣ ኣነ ክሓዝን ከለኹ ሰብ መርዓ ይገብር ነይሩ እንድዩ። ኩሉ ዘዘበንካ እኮ ኢላ። ዘይርስዓ። ሓቂ እያ። ኣነ ኸኣ ዘዘበንካ እዩ ዘለዎ ኸኣ ኣነ ኸኣ። ኣነ ንኻልእ ከቕኒ ኢለ ኣይኮንኩን። ትማል ሰብ ክድዕንድር ኮላ በይነይ እንድየ ነይረ። ሕጂ ኸኣ ከም ድሌተይ ኮይናትለይ እንድያ። ክብሪ ንየሱስ ይኹን። ኣሜን ቅዱሳን። ስብሓት ንኣምላኽ ይኹን። ሕጂ ኣብ 4 ዓመት 15 ነፍሳት፣ ሓደሽ ነፍሳት። ዋው፣ ፕሬዝ ጋድ። ኣሜን። ተደልየ ራእይ ዮሃንስ መሃሮም፣ ብዶክትሪን ክሕዘኒ ዝኽእል የለን። ጳውሎስ ኣብ ዘፍጥረት ይበሎም፣ እቲ ኦርጋን በይኑ፣ እቲ ሙዚቃ በይኑ፣ ቸርቾም ባዕሎም ይኸፍቱ፣ ባዕሎም የምልኹ፣ ኣይግድሶም። ክብሪ ንየሱስ ይኹን። ኣሜን። ኣነ ኸኣ ዓሪፈ ሕጂ ክርእየኩም መጽየ። ስብሓት ንኣምላኽ ይኹን። ኣሜን። የሱስ ጎይታ። ንምንታይ እዚኣ ዝብለኩም መስለኩም? ትመስል እያ በቃ ከምዚኣ ድረቕረቕ ትብል እያ። መዓስ እዮም ልብሲ ዝገብሩ መዘምራን? በቃ መዘምራን ኣጓልት ኣወዳት ንርኢ። ገለ መለታት እያ። ሽግር የለን፣ ጥራሕ ንስኻትኩም ነታ ኣምላኽ ኣብ ውሽጥኹም ዝቐመጣ ነዛ ከተማ ኮፍ ዘበለኩም ኣምላኽ ተዛረብዎ ኣብዛ ከተማ። ኣሜን። ክብሪ ንኣምላኽ ይኹን። ኣሜን። ተዛረቡ። እሳያ ተምጽኦም። ኣሜን። እሳያ ተምጽኦም። ኣሜን። ስብሓት ንኣምላኽ ይኹን። ኣሜን። ሕጂ ጃንዋሪ 17 በዓል ዳኒ እውን ክመጹና እዮም፣ ኣምላኽ ይመስገን። ሽዱሽተ ነፍሳት ከነጠምቕ ኢና። ዋው። እቲ ሓደ 4 ዓመት በቃ ንደቁን ሰበይቱን በቲኑ ዝኸደ ወንጌል ምስ ኣተው ባዕሉ እንዲ ዝፍውሶ ወንጌል። ከይዱ ንሰበይቱ፣ "ኣነ መንዝራ እምበር፣ እሳ ደኣ መንዝራ ዘይኮነት" ኢላ፣ ቤተሰብ እውን ተዓርዮም። ኣምላኽ ይመስገን። ኣሜን። ዶክተር ክሰርሖ ይክእል፣ ኣማኻሪ ክሰርሖ ይክእል፣ ናይ እግዚኣብሔር መንፈስ ምስኣቶም ባዕሉ እዩ ዝገብሮ። ኣሜን። ክብሪ ንኣምላኽ ይኹን። ኣሜን። እዚ ኣነ ካብ መንጋ ሓሚቐ ኢለ ኣይኮንኩን፣ ግን እተን ቀዳሞት መዓልታተይ ይዝክራ እየ። ክብሪ ንየሱስ ይኹን። ኣሜን። እንታይ ከምዚ ኢልና ቀጺልና፣ ኦኬ፣ ጥራሕ ብእምነት ኣውጽዎ ነተን ቃላት። ኣሜን። ናይ ዕረፍቲ ግዜ ይመጽእ ንነፍሲ ወከፍ ሰብ። ኣሜን። እታ ኣምላኽ ኣብ ውሽጥኹም ዘቐመጣ ሕልሚ ግን ተዛረቡ። እታ ኣምላኽ ኣብ ውሽጥኹም ዘቐመጣ ቃል ንገርዎ ነቲ ህዝቢ። ነዚ ከተማ ንገርዎ። ነዛ ማሕበር ንገርዎ። ነታ ስም ስቕ ኢልኩም ኣውጽዋ፣ ስም ናይዛ ማሕበር። በቃ ኣውጽዋ። ኣነ ይብለኩም ኣለኹ። ኣብቲ እንዳ ሓዘን ስቕ ኢለ ዝጽሕፋ። ድሕሪኡ መወዳእታ እግዚኣብሔር ሞገስ እንዲ ክመጽእ ከለኹ ንዓይ እዮም ሰብ ከዝቡኒ። ድሕሪ ሕጂ ሓደ ቀሺ ከይሰብኩ ኢሎም ኢልኒ እቲ ሓዘንተኛ ሓደ መዓልቲ። ኣብዛ እንዳ ኮሚተ ነዚ መንእሰይ ጥራሕ ትብዎ ኢሎም ኢልኒ። እምቦ፣ እንታይ ኢልካ ኢኻ ሰቢኽካ? ኣነ ኣይነበርኩን ኢሉ ሰበይቱ ሞይታቶ። እምቦ፣ ኣነ ዳ ስለ ዘይነበርካ ሰቢኸ እውን ኣይኮንኩን ንእሽተይ እጸሊ ኢለ። እሞ ድሕሪ ሕጂ ከምዚ ኣብሉ ነይሮም። ንሓደ ቀሺ ከይትብዎ ድሕሪ ሕጂ ኣብዛ እንዳ ሓዘን። ደበሳ እዮብና ይደብስኩም እናበሉሲ ዘበና ሙሉእ ክድብሱና ዝሓዘናያ ዝረሳዕናያ ሓዘን ክዘክሩና ክነብሩ። ድሕሪ ሕጂ ነዚ መንእሰይ ትብዎ። እሰዮ። እንቋዕ ኣሰርኩም ለይኩም ገበርኩም። ኣነ ኸዓ መመፅየ ኸዓ ባድላይ ከኪረ ኸዓ። ካብታ መባዓን ዕሽር ካበይ ከምፅኦ 150 ባዕለይ ሰሪሐ እናገልገልኩ። ካብታ ናይታ ቤተ ክርስቲያን ዘቤን ዘምፅእ። ካብተን መባዕ ዕሽር እየ ዘምፀን። ኣምፅኤ 200፣ 70፣ 40፣ 50 ክብል ከሎ፣ እታ ቤተ ክርስቲያን ግን 200 ነታ ሓዘንተኛ። እሰብኽ ከዓ፣ ክብሪ ንየሱስ ይኹን። መን ክኸልኣኒ? የሱስ ጎይታ እዩ። ኣሜን። ኣታ ኣሕዋተይ፣ ነእዳወይ ውግእ ንቐላጽመይ ከዓ ምክታእ ቀስቲ ዝለመደ። ኣሜን፣ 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 ኣሜን። Praise the Lord. ጀላቢ ዓሳሲ፣ ገፋፊ ዓሳስ፣ ዓሳ መዓስ ከም ዝንቀሳቐስ ዘይፈሊጡ፣ እስኹም ሰኪዕት ሒዝኩም ክትገፉ ትኽእሉ? ኣይትኽእሉን ኢኹም። ደቂ ባፂዕ ምግፋፍ ዝኽእሉ። ዓሳ መዓስ ዝፃወት፣ እቲ ባሕሪ መዓስ፣ እቲ ሰኪዕት መዓስ ከይ ዝፈልጡ ንሳቶም እዮም። ኣምላኽ ኢኻ ጥበብ ዝምህር። ኣሜን። ከመይ ጌርካ ነብሳ ተምጽእሲ ኣምላኽ ጥራሕ ነተን ቃላት ኣውጽወን ኣሕዋት ኣሜን፣ ኣብዚ ኣሜን። ከተማ። ኣውጽወን፣ ዋላ ተራር ትኹን በቃ ኣውጽወን ጥራሕ ስቕ ኢልኩም ኣውጽዎ ነቲ ቃል። ተዛረብዎ ካብ ኣፍኩም ይውጻእ። ናብ ሰብ ስኢቶ፣ ናብ ኣጋንንቲ ስኢቶ ይፈልጥ እዩ ንሱ። ወይ ንገሊኡ ከቃጽሎ ኢሉ ኣሎ፣ ወይ ከዓ ሓሸምሸም ከብሎ ኢሉ ኣሎ። ኣሜን። ንስኻትኩም ጥራሕ በልዎን። እንታይ ይግድሰኩም ንስኻትኩም? ክብሪ ንየሱስ ይኹን። የሱስ ጎይታ እዩ። ኣሜን። እግዚኣብሔር እሙን እዩ፣ ኣምላኽ ይመስገን። ኣሜን፣ ኣሜን። ስለዚ ኣምላኽ ሎም መዓልቲ ኣሜን። እንታይ እዩ ዝብለና ዘሎ? ነተን ኣምላኽ ዝሃበኩም ሕልምን ራእይን ተዛረቡ። ኣሜን። ብውልቂ፣ ብቤተሰብ፣ ክብሪ ንየሱስ ይኹን። ኣነስ ኣምላኽ ከምኣ፣ ሰይጣን ከምኣ እዩ ዝብል። ኣብ ምድረ በዳ ጠፊአን ዓነውነው ኢለን ኣለዋ ኢሉ። እንታይ ዓነውነው? ኣጀሚሩ ዘወድእ ኣምላኽ እኮ እዩ። ከምኡ ኢሉ መሊሱ ኸዓ እንድሕር ጅምር ኣቢልካ ገለ ኸዓ ስራሕኻ ኣይጸንዕን እዩ ዝብለካ። ናይ በዓል ክስቶ ፈሪሳ እንድያ ናትካ ኸዓ ክትፈርስ እያ እዩ ዝብለካ። ቧ! ፍረኹም ንዘለኣለም ክነብር እዩ ዝብል ትብሎ ኸዓ እስኻ። ህቡ ከምኣ እዩ ዝብል። ንነህምያ ከምኣ ኢልዎ። ዋኻሩ ተደየቦ እኳ እንታይ ክኸውን እዩ? ክፈርስ ኢልዎ። ጎይታ ኸዓ መል፣ ፍሬኹም ንዘለኣለም ክነብር እዩ ዝብል ከኣ እስኻ ኣብ ሓድሽ ኪዳን ከኣ ከምዚኣ ጥቕሲ ኣላትኒ ኢልካ ኸዓ ቃዕ ተብለሉ። ኣሜን። ደሓር መጺኦም ትኽል እዮም ዝብሉ። ኣጋንንቲ ኣለዉ፣ እዚስ ነጻ ደይወጽእ፣ ከመይ ክኸውን እዩ ገለ እናበልካ፣ ቤን ከም ዝናገፍ እውን ኣይትፈልጥን ኢኻ። ከምዚ ኢሉ ክብለካ ይጸንሕ በቃ። ሙዚቃ ከይተጀመረ ከምዚ ክዝምር ዝጸንሐካ። ዋ! እዚ ቃል ኣምላኽ ዘይሰምዕ ዝነበረሲ ከመይ ገይሩ ምዝማር ኮይንዎ ትብል። ከምኡ እዩ ኣምላኽ ዝገብር። የሱስ ጎይታ እዩ። ከምኡ እዩ ኣላ ኣምላኽ ዝገብር። ብጻዕሪ ኢኻ ትጅምራ፣ ብጻዕሪ ግን ኣይትውዳእን ኢኻ። ብቐይቀይ እያ ትጅምር፣ ብዕረፍቲ እያ ግን ትውዳእ። ዮሴፍ እውን ከምኡ እዩ ጀሚሩ ኣሕዋት። ብቐይቀይ ጀሚሩ። ደሓር ግን ኣብ ግዜ ስደተይ እግዚኣብሔር ቤት መከራይ እንታይ ገይርኒ ኣረሲዕኒ፣ ኣብ ስደተይ ከዓ ኣፍሪኒ። ኣሜን ኣሜን ቅዱሳን። ናብኣ ትብጽሕ እያ። ናብኣ ትብጽሕ እያ ኣሕዋት። ንዮሴፍ ዘብጽሐ ንዓኹም ከዓ ክብጽሓኩም ይከኣል። ትውልዲ ክበኩም ይኽእል። እቲ ዝተዛረበኩም ኣምላኽ እሙን እዩ። ንምዉት ህያው ዝገብር ነቲ ዘየለ ኸዓ ከም ህልው ዝጽውዕ። ኣሎን የለን ንዑስ ኩሉ ሓደ ዝኾነ ኣምላኽ። የሱስ ጎይታ እዩ። ሕጂ ንዐን ኢኹም ክትዛረብዎን ዘለኩም። ንዐን ኢኹም። ትውልድኹም ክትርእዩ ከለኹም ንስኻትኩም ደው ኢልኩም ብለይቲ። እግዚኣብሔር ኣብ ሕቖይ ትውልዲ ኢልኒ። ኣብርሃም ኢሉ ጸዊዕኒ ኣነ። ልቡ ኣብ ዝወደቐ ትውልዲ ከገልግል ኣይጸዋዕኻንን እግዚኣብሔር። ነዚ ህዝቢ እዚ ካብ ሓዘን ሓልዎ። እዚ ኻ ኢልካ ክብሪ ንየሱስ ይኹን። ይሰርሕ ድሓር እቲ ቃል እዩ። ይገብር ከምኡ ክብሪ ንየሱስ ይኹን። ስብሓት ንኣምላኽና ይኹን። ኣምላኽ ይመስገን። ኣሜን፣ ኣሜን። እዚ ብዙሕ ንዝሃብዎ ሲ ብዙሕ እዮም ዝሓትዎ። ከምታ ዝተቐበልናያ እታ ሰልፊ እሞ እዚኣ ኸዓ ነዚኣ እናውፃና ጥራሕ ኢና ንሰይጣንን ንጸልማትን ክንስዕረሉ ንኽእል፣ ንሳተን እየን ክስዕራ ዝኽእላ። ክብሪ ንየሱስ ይኹን። ዋላ ብፒሮ ጸሓፏ እታ ሕዝቅኤል፣ እታ ኤርምያስ 23:10፣ 28፣ 29። ኔክስት ይር ንመጽእ ከለና ነገር ተለዊጡ ክንሪኣ ኢና። ኣሜን። የሱስ ጎይታ እዩ። ኣሜን። ኣብቲኣ ድማ ኸዓ በዓል ግርማውን ፈዓቲኹም ምጽሓፍ እውን ጸሓፍዎ ዓባይ ጌርኩም። ኣሜን። ደሓን ተሓታቲ ኣነ እኳ እንታይ ገዲስኩም? ኣነ እየ ዘምጽኣ ዘለኹ። ነታ መልእኽቲ ኣነ እየ ዝተቐበልኩ፣ ኣነ እየ ዝዛረባ ዘለኹ። ጥራሕ ኣብዚኣ ግበርዋ፣ ዘንበበ የንብባ። ባዕላ ክትገዝኦ እያ። ክብሪ ንየሱስ ይኹን። ነዚ ከተማ ባዕላ እንታይ ክትገብሮ እያ? ክትገዝኦ እያ። ኣምላኽ ይመስገን። ሕልምኹም ራእይኹም ጥራሕ ተዛረቡ። እንተ ደኣ ኣንቢብና ነቲ ታሪኽ ኣብ ልዕሊኡ ሓቅን ሓሶትን ኣብ ዘይፍለጠሉ ነቢያት ሓሶት ዓቢጾሞሲ፣ ንሰብሲ ከይበለ እናበሉ ሕውሱስ ኢሎም እዮም። እቲ ሕልሚ ዝሃብክዎ እንዶ ሕልሚ ይናገር ፈሪሑ ተሓቢኡ ዓብሊሎም በዚሖም እንድዮም ካብ ዝብል። እቲ ቃል ኣምላኽ ዝሃብክዎ ነቢ ቃል ኣምላኽ ይዛረብ፣ ሽዑ ቃለይ ክሪኦ እዩ። ከመይ ከም ዝሰርሕ ኢሉ። ክብሪ ንየሱስ ይኹን። ኣይመስልን ክኸውን ይከኣል እዩ። ግን ነተን ኣምላኽ ኣብ ውሽጢ ዝዛረበና እንተ ደኣ ኣውፂእናየን ክሰርሓ ክትርእይወን ኢኹም ንስኻትኩም። ክብሪ ንየሱስ ይኹን። ከምኣ ስለ ዝኾነ ድማ ኢኹም ቲቪ ስለ ዘይትርእዩ ኮንኩን፣ ቲቪ ስለ ዘይንርእዩ ኮንናን፣ ገለገለ ዓይነት በቃ ቃንዛ ሕማም ስለ ዘየለ ኣይኮነን። ኮሮና ምስኡ ተሓዊሱስ ኣይቀትልን ኢልኩም ኣይኮንኩን። ኣምላኽ ኣጥፊእዎ ካብ ውሽጥኹም እምበር። ሓቀይ እንደ? እዚኣ ትብዓት እዚኣስ ካበይ መጸትልኩም? ደይ ካብ ኣምላኽ ኣብ ውሽጥኹም ዘቐመጣ። እዛ ንዛረባ ዘለና ኸዓ ንዓመታ ይገብራ። እሰ። እሰ ኣምላኽ ይመስገን። ሕጂ ብእምነት ኢና ከነውፅአን ዘለና። ከም ሃገር እንተ ደኣ ናይ ሃገር ጾር ሃልይዎ ሰብ፣ ናይ ቤተሰብ ጾር እንተ ደኣ ሃልይዎ፣ ናይ ውልቀ ሰብ ጾር እንተ ደኣ ሃልይዎ፣ ነተን ኣምላኽ ብዛዕባ እታ ዝጸውዖ ነገር ዝተዛረበ ንዕአን ክብለን እዩ ዘለዎ ኩሉ ግዜ። ነገር ጽልምት ኣብ ዝብሎ ነገር እግዚኣብሔር ከምዚ ኢልኒ፣ እግዚኣብሔር ከምዚ ተዛሪብኒ፣ እግዚኣብሔር እዚ ተስፋ እዚ ሂብኒ፣ ኣነ ብዛዕባ ዘርእየን ዓሌተይን ዝተዛረበኒ እዚ እዩ። ኣነ ብዛዕባ እዛ ከተማ ዝተዛረበኒ እዚ እዩ። ካብዛ ከተማ ሰብ ብዙሓት ክበርር ይኽእሉ እዮም፣ ኣነ ግን ኣብዚኣ ተቐምጥ ኢልኒ እዩ። ንብዙሓት እንጀራ ዘይክትከውን ትኽእል እያ፣ ንዓይ ግን ለምለም እያ። ክብሪ ንየሱስ ይኹን። ኣብኣ ደው ምስ በልኩምሉ ኣምላኽ እንታይ ዝገብር መስለኩም? ዝገብራ ክብሪ ንየሱስ ይኹን። ኣብታ ባሕሪ ሲ በል በል ምሲ ከም ዝጽበዮ ዘሎ ከምዚ በቃ ዝትኮስ ክላሽን ዘይብሉ ምተኩስ እንደ ታድሕነና ተኩስ ዓይነት ዝብል ኣምላኽ ሰብ ሰማይ ኮይኑስ እንታይ ኸ ናባይ ጥምት፣ እንታይ ኸ ናባይ ጥምት ዓይነት ቀልጥፍ እንደ ቀልጥፍ ኢሉ ሲ በቃ ሓገዝ ከም ዘለኩ እዩ ንምስ ዝዛረቦ ማለት እኮ እዩ። ስለዚ ከምኣ ተደኣ ኢልና ትውልድና ክድሕን ይኽእል እዩ። ኣምላኽ ይመስገን። ክብሪ ንየሱስ ይኹን። እሞ ዕድሜና ሙሉእ ከሰጉመና ዝኽእል ቃል እዩ ኣምላኽ ዝህበና ዘሎ ኣሕዋተይ። ዋላ ቅድሚ ሎሚ ኣምላኽ ተዘይተዛረበስ እዚኣ እኽልቲ እንድያ ንዓይን ንዓኻትኩምን። እዛ ናይ ሎሚ መዓልቲ ቃልሲ እኽልቲ እያ ንዓይን ንዓኻትኩምን። እንተ ደኣ ንኹነታተይ ብእምነት ኣውፂእ ኣምላኽ ይመስገን። እንተ ደኣ ነቲ ዝዓገተኒ ብእምነት፣ ነቲ ዝራጸመኒ ዘሎ እግዚኣብሔር ከምዚ ኢልኒ ተኣለ ኣታ ኸረን ተኣለ። ዝኾነ ይኹን ነቲ ዝብሎ ዝኣምኖ እምበር ዘይዋላወልሲ ነዚ ከረን ተለዓል ተበሎስ እንታይ ይኾነሉ? እወ፣ ዝኾነ ይኹን፣ ዝኾነ ይኹንሲ ነቲ ዝብሎ ከም ዝኾነሉ ዝኣምን እምበር ዘይጠራጠርሲ። ሰብሲ ነዚ ኸረን ተለዓል ተበሎ ይኾነሉ እዩ። እንኳን ዶ ብሕልሚ ተዛሪብና፣ እንኳን ዶ ብለይቲ ክልተ ሰለስተ፣ እንኳን ዶ ዘበናቶም ኣብ ዝኣተናያ ከተማ ትንቢት ክዛረበና ሓሊፉ። ገሊኡ ሱስ ይወጨጭ ዘብሎ ንሰብ። ቧ፣ ሓንሳብ የጽልኣካ እኮ እዩ። መዋእልካ ዝንበርካ ከምዚ ምሻሎ ኣርእይ የብለካ፣ ርእይ ተብሎ ሕምባሻ እሞ ኣጭንው ኣቢሎም ከም ዘበልኩ ዓይነት ሰብ። ከምኡ ኮይኑ ይስምዓካን ማለት ሲ፣ በቃ ዕረፍቲ እኮ እንደሊ እኮ ኢና። ሕጂ ብእምነት ክንብለን ይጽበየና ኣምላኽ ኣሕዋተይ። ብእምነት እንታይ ክንገብር? ክንዛረበን ይደሊ። ይሃሉ ኣብ ዘይሃሉ ሲ ሞት ዓጻጽምቲ ጭፍራ ክገብራ ዝኽእላ እተን ካብ ኣፍቲ ነቢ ዝወጻ ቃላት እዩ። ኣሜን። Praise God. እቲ ኣብ ሰማይ ዘሎ ኣምላኽ ሲ ንዕኡ እዩ ነቲ ነቢ ከምኡ ኢልዎ። ንስኻ ትፈልጥ ምስ በለስ ተነበ ኢልዎ፣ ተነቢዩ፣ ተጋጣጢሙ ኢሉ። መንፈስ ከ ኣምላኽ እንታይ ይገብር ኢሉ? ኣንፈሰ እሞ ህያዋን ኮኑ ኢሉ። ሓቀይ? ንስኻ ተዛሪብካ ምስ ከድካ መንፈስ ከም ኢሎም ከም ዝኣትዎም ኣይትፈልጥን ኢኻ። ኣሜን። ኣይትፈልጥን ኢኻ። ጭፍራ ኮይኖም እዮም ዝጸንሑኻ። ኣሜን። ጭፍራ ኮይኖም እዮም ዝጸንሑኻ። ሕዝቅኤል እውን ከምኡ እዩ ነይሩ ማእኸል እቲ ትውልዲ። ንስኻ ትፈልጥ ኢሉ፣ ተነበ ኢሉ። ኣነ ኸኣ ተነበኹ ኢሉ፣ ተጋጣጠመ ኢሉ። ጸልማቶም እናተቐንጠጠ ከይዱ፣ ከምዚ ካብ ድቃስ ዝባረበር እቲ ትውልዲ ይባራበር ማለት እዩ። ደሓር ከኣ እስኻ ምስ ከድካ፣ ዘርእኻ ምስ ከድካ ከኣ ንፋስ ከኣ ይነፍሶም። ናይ እግዚኣብሔር መንፈስ ከኣ ይነፍሶም። ዘብ፣ ዘብ፣ ዘብ ከምዛ ጽቡቕ ጓሳ ዘለወን ከብቲ ሽዑ ተመሪሖም። ክብሪ ንየሱስ ይኹን። ኣሜን። መን ከም ዝጸውዖም ኣይትፈልጥን ኢኻ ሽዑ። መን ከም ዝመስከረሎም ኣይትፈልጥን ኢኻ። ከመይ ኢሎም ኣጋንንቲ ከም ዝወጽዎም ኣይትፈልጥን ኢኻ። ክብሪ ንየሱስ። እቶም ካምፕ ዝነበርኩም ሰባት ጽቡቅ ጌርኩም። ምናልባት ሓንሳብ ሓንሳብ ሲ ይበዝሕ እቲ ናይ ካምፕ እሞ ክሳይ ይኾነካ። ትፈልጡ በዓል ዳኒ ዝደሓንኩምሉ ጉዳይ? ካምፕ ከመይ ነይሩ ሽዑ? እቲ መንፈስ ሰብ ይኸፋስተል። ዓዲ ቀይሕ፣ ዓዲ ኳላ፣ ሰንዓፈ። ሰዓት 6 ጸልማት እዩ ዝኸውን ነይሩ ብደናጉላ። ብቐትሪ፣ ብባእሲ። እታ ማሕበር ግን ኣምላኽ ኣንቂሕዋ። ብስም የሱስ ክብሉ ሓድሩ ነይሮም በዓል የሱስ። ብስም የሱስ ውግእ ኣይንፈልጥን ነይርና። ቀስ ብቐስ እቲ መንፈስ ንገሊኦም በንቂሩ ብሱዳን ኣቢሉ ምስ ሰደዶም፣ ንበዓል ዳንኤል ጎቲቱ ምስ ኣምጾም፣ እናደሓነ፣ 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 እቲ መንፈስ እናተሃርመ፣ ካብታ ከተማ ክበሩ ዝግብኦም ዓመፀኛታት ሰባት እናኸዱ፣ ምኽንያት ህኮት ዝኾኑ ሰባት እናተበንቆሩ፣ ክድሕኑ ዘለዎም ከኣ ቀጥ ኢሎም ከምዛ እከይ ዘይተዛረቡ ከኣ፣ ተኣይሎም ከኣ መጺኦም ኣብታ ማሕበር ከም ዝተዓወ። ከምኡ እዩ ዝገብር ኣምላኽ። ግን ደው ዝብል ሰብ ይደሊ። ብእምነት ዝዋጋእ ሰብ ይደሊ። እንታይ ኹም ኢድኩም ከምዚ ጌርካ ብኢየሱስ ስም ትብል? ዋይ፣ ሃሉ ሰይጣን ዘይከዶ ስፍራ ዶ ኣሎ እዩ? እንታይ ኢድካ በዚ ጌርካ በዚ ከምዚ ኢልካ? ጥራሕ ይረኸብ እምበር ሰይጣን። ዋ፣ ሸሎ ከምኡ ገይሩ ኢልካ ዲኻ? ከምኡ ተረኺቡ ዲኻ? ኣይ ምድንጋጽ ኣድልዮን። በዚ ኢድኩም ዘርግሑ። እንታይ ሰይጣን እኮ መንፈስ እዩ። በዚ ኢድኩም ዘርግሑ ኣይትበሉና፣ በዚ ገለ መለታት። እንዳኾናማ ኣብቲ መቓብር፣ ኣብቲ መቓብር እንዳኾናማ ከምዚኣ ኣብ ልዕሊ መቓብር ኢና ጸሊና ኾናማ ክድሕኑ። ኣብቲ መቓብር እንዳኾናማ ኣንዴና መንፈስ፣ ናይ ሞት መንፈስ ኣብቲ ልዕሊ እቲ መቓብር፣ እቲ መቓብር ኣብኡ ከሎ። ዓርቃ ድሒኖም ኩናማ። ሳፋ ሰይፊ እንዲ ዝምህሮም ነይሮም በዓልቲ ሰላማ ዝበሃሉ። እቶም ቆልዑት ኣብ ማእኸል ከኒሻ እዮም ነይሮም። እቶም ቆልዑት ኣብ ማእኸል ሳፋ፣ እቲ ቀሾም ከምኡ ይምህር ነይሩ። ድሓር ኣሜን ኢሎም፣ ኣሜን ኣይትበሉ ኢሉ። ኣሜን በሉ እንዲ ዝብል መጽሓፍ ቅዱስ ኢሎሞ። በሪሩ ወፂኡ ካብታ ቤተ ክርስቲያን። ኣብ በረኻ ከምዚ ዝገበረ ኣምላኽ ኣትላንታ ሽግሮ ንዓይ ኣይሽግሮን እያ። ነእዳወይ ውግእ ንቐላጽመይ ምክታቀስ ዘልመደ። ኣሜን። ዋ፣ ከመይ ኣይፈክርን? ዋ፣ እቲ ዘይረኣየ ደኣ ኣይፈክር እምበር፣ ክብሪ ንየሱስ ይኹን። ኣሜን። ዋ፣ የሱስ ጎይታ እዩ። ኣሜን። ሓርቡ ምልኦም። እቲ ቀሺ ከይረከበ ፋይል እዩ ገዲፍዋ። እቲ ናይ ከኒሻ። ኣሜን ክብሉ ጀሚሮም። መንፈስ ክምልኡ ጀሚሮም። ንሕና ኸዓ ርኽብ ኣቢልና ብሓንቲ ኣጉዶ ወሲድና ኸዓ ናብ ኤቤንኤዘር ከይትመጹ ብዓለም ክኸዱልኩም እዮም። ናብ ኤቤንኤዘር ከይትመጹልና። ኣብታ እንዳ ኾነ፣ ኣብታ እንዳ ከኒሻ ዘለኹም ስቕ ኢልኩም ብልሳን ጸልዩ። ስቕ ኢልኩም ኣሜን በሉ። ባዕሎም ክኸዱልኩም እዮም። ከይዶም ኢሎም። ርኢኹሞም ኢኹም ሽዑ። ከመይ ምንቕቓሕ መጺኡ፣ ኣምላኽ ይመስገን። ክብሪ ንየሱስ ይኹን። ግን እተን ቀዳማት መዓልታት በዓል መንግስቲ ኣረጋይ ክጽልዩ ከለዉ ሰብ ሳፈር ዝገበሮ ሳፈር ኣይኮነን። በዓል ሸዊት ሃይለ ክጽልዩ ከለዉ ሳፈር ዝኾንዎ ሳፈር። እታ ማሕበር ኣሳዲዳቶም እኮ ዘይርድኦም ሰባት። ናብቲ መቓብር ይኸዱ ለይቲ። ኣንዴና መንፈስ ይብሉ። ንኹናማ ኣትዒቱ ደም ክሰትዩ ዝገብር ይብሉ ኣብቲ መቓብር። ሽዑ ይመስል ነይሩ፣ ግን ተዛሪቦሞ ነቲ ዝኣምንዎ። ኣሜን። ነቲ ግራብ ተዛሪቦሞ። ኣውፂኦሞ ነቲ ዝኣምንዎ ኣውፂኦሞ፣ ነቲ ዝፀውዖም ኣምላኽ ኣሚኖሞ ነተን ቃላት። ክብሪ ንየሱስ ይኹን። ድሓር ኣብ ዓመት ከምኡ ኮይኑ። ኣት ክድሕኑ ጀሚሮም። ኣብ ሓንቲ ክላስ ተኪኤ ዝመሃረሉ 33። ኣነ ዲያቆን ነይረ ሽዑ። ሓደ ሰብ ክምህሮም ኣይክእልን። 33 ነብሳት መፂኦም ብሓደ። ናብ እንዳ ሽማግለታት ከይደ፣ ክልተ መምሃራን ክኾኑ ኣለዎም። ሊስት ሃቡን ኣነ። ከካብ ብሎኩም እንድሕር ደኣ ኣፍኪሩ ሰብ ከምጽእ እየ። ክብሪ ንየሱስ ይኹን። ኣሜን። ለይቲ ለይቲ ጽልየ ሓዲረ ደኣ ስቕ ኢለ ገድፎም። ዋላ ይሸየም ኣይሸየም፣ ዋላ ሽማግለ ይኹን እምበር ኣይኹን። ናይ ኩላትና እንዲ፣ ክብሪ ንየሱስ ይኹን። ኣሜን። ናይ ኩላትና ዓስቢ እንድዩ። ስብሓት ንኣምላኽ ይኹን። ኣሜን። ንሳቶም እታ ዝኽእልዋ፣ ኣነ ኸኣ እታ ዝፈልጣ ይገብር። ክብሪ ንኣምላኽ ይኹን። ኣሜን። የሕዋተይ፣ እታ ውሽጥኻ ዘላ ተጌርካያ ትሰርሕ እያ። ኣሜን። ኣብ በዓል፣ ዮሴፍ ሓወይ ዝዝክሮ ኢኻ ንስኻ። ኣብ በዓል ካራቨሎ ከብቲ እንዳ ሙቪ፣ ኣነ ማይክ ተቐዲሐ፣ ረሃጽ ረሃጽ እናጨነኹ እናሓለፍኩ መዝሙር ሰሚዐ ቀትሪ። ሙቪ እዮም ታይም DSTV እዮም ክርእዩ። ድሓር ኣውፅእ ኣቢለ፣ ነዛ እንጀራ ክቕሰታይ ብራኬለ ገይረ ዘለኹ፣ ጣዕ ኣቢለ ተረኣኾም፣ DSTV ኩዕሶ እዮም ክርእዩ። ደው ኣብላ ሓንሳብ። ደው። የሱስ ጎይታ ኢለ ሰቢኸ ናይ መጀመርታ ግዜ። ሰቢኸ፣ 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 ኣብ ማእኸል ከዓ ወዲኤ። እተን ጃሎነይ ኣብቲ እየን ዘለዋ። ምስ ወዳእኹ ከዓ ነዘን ጃሎነይ ሒዘ ከዓ ከይደ ደይበ ንገዛይ ከይደ። Praise God. እዚኣ ዝፈለጡ ሽማግለታት እግዚኣብሔር ይባርኮም። ንወዲ ባሻይ ገንዘብ ሂቦም። ብነፃ ሰብ እቱ ክንሰብኽ ኢና፣ ብነፃ ሃቦም፣ በቃ DSTV ይርኣዩ፣ ንሕና ክንከፍለልካ ኢና ኢሎም። ናብ ዮሴፍ ከይደ ስበኽ ክብሉ ኣለዉ፣ እንታይ ትግበር? ኣጆኻ፣ ዳን ክጽልየልካ፣ ከይትስእልካ ስበኽ። ኣብ መወዳእታ ከዓ ጎይታ ትቕበሉ በሎም። ሸዊት ሃይለ ከዓ ከምታ ዓንቶ ርእየካ ዓንቶይ ካምቻ ጌርካ ክትከይድ ኣለካ ብኣ። ካምቻ ከዓ ይብል ንሱ። እወ፣ ኢልኒ፣ ካምቻ ከዓ። እንኳን ተዓዲመ፣ ሽዑ ደኣ ኣንበሳ ኸውን እየ እምበር። በቃ ሓውና ክሰብኽ እዩ ተባሂሉ ከዓ መፅየ። ሰቢኸ ከዓ ኣምላኽ ይመስገን። ኣሜን። ጎይታ ትቕበሉ ምስ በልኩም ኣብታ ኩዕሶ ዙር ኢለ ከዓ ከምዚኣ ኢሎም። ኣብ DSTV ዝረኣየሉ። ይከኣል ድዩ? ኣብ ቤተ ክርስቲያን እኮ ልሳን ከይጽሊ ገለ እናተባህለ ክንሕዞም ፈቲና ዘይኮነልናስ፣ ለካ ሰብ ምስ ተተንከፈ ኣብቲሲ፣ ኣብቲ እንዳ ሙቪ፣ ጎይታ ዝቕበል ኢድኩም ኣልዕሉ ምስ በልናዮም፣ ሰተት። መምህርካ ኩስቶ ተኪኤ ስሙ መዝግቦ። ሕራይ ኩስቶ ይበሃል ክመሃር ደሊ። ክብሪ ንየሱስ ይኹን። ኣሜን። ኣታ ተን ብእምነት ዝወፃ ይሰርሓን። ኣሜን። ክብሪ ንኣምላኽ ይኹን። ኣሜን። የሱስ ጎይታ። ኣሜን። ሕጂ እቲ ክንበ ዘለዎ ፍለጥዎ ኣብዛ ማሕበር። ዋ፣ ሕልሚ ዝቕበል ሰብ ፍለጥዎ። እንታይ ይብል ኣሎ እግዚኣብሔር? ተዛረብ በልዎ ሓድሽ ዓመት። እንታይ ዝብል ብዛዕባ እዚ ትውልዲ ይበል። እቲ ቃል ኣምላኽ ዘለዎ ኸ እንታይ ዘድልያ እዛ ማሕበር ሕጂ ይበል። ክብሪ ንየሱስ ይኹን። የውፅዋ፣ ካብኦም ክወፃ ከለዋ እየን ዘፍርያ። ኣሜን። እቶም ሽማግሌታት ፈሊጦም። ካብ ጎኒ ጨኽ ትወፅእ ኮላ እዚኣ ትኸውን ኢሎም። ድሓር ምስክርነት ከይቆሙ ከዓ ክፍሊ ምንዳይን ምስክርነት ከይቆሙ ካብዘን ሽዱሽተ። ኳሕ፣ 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 ሰብኣይን ሰበይትን በዚ በቃ እናዓረቆም ከሎ ንመን ደሊኻ? ነኖ ሓንሳብ ክሰብኽ ደሓን ሰብ ተኣኪቡ ከሎ እትው። የሱስ መድሓኒ ኢለ ከዓ ሰቢኸ፣ ሰቢኸ ካብዘን ሽዱሽተ ከዓ ሽዑ ድሕን ሰብ ኣይረኣናን። ደህና ጸንሑ ኢሎም ግን ተሪሎም መፅኦም። እተን ብቕንዕና ዝገበርናየን ሲ ኣሜን። ሰሪሐን ኣብ ህይወትና። ኣሜን፣ ኣሜን፣ ኣሜን። ክብሪ ንኣምላኽ ይኹን። ኣሜን። የሱስ ጎይታ። ኣሜን። ግርምሽ ሓወይ፣ እንኳን ንስኻ መቓብር ከማን ንዓመታ ሓደ ምውስ ይስሕብ። ህይወት ዘይብሉ፣ ሕብረት ዘይብሉስ ክጸሉ ዘይክእል ምውስ ሰብሲ ንዓመታስ ኣብ ጥቑ ይቕበሮ እዩ። ክብሪ ንየሱስ ይኹን። የሱስ ጎይታ። ይኽእል እዩ እግዚኣብሔር። ይኽእል እዩ ንሱ ከመይ ከም ዝገብሮ ኣይጭነቐሉን እየ፣ ኩሉ ብኢዱ እዩ ዘሎ። ይኽእል እዩ ንሱ ከመይ ከም ዝገብሮ ኣይጭነቐሉን እየ፣ ኩሉ ብኢዱ እዩ ዘሎ። ኩሉ ብኢዱ፣ ኩሉ ብኢዱ እዩ ዘሎ። ኩሉ ብኢዱ፣ ኩሉ ብኢዱ እዩ ዘሎ። ንእግዚኣብሔር እንታይ ይሰኣኖ? ኩሉ ብኢዱ፣ ኩሉ ብኢዱ እዩ ዘሎ። ኩሉ ብኢዱ፣ ኩሉ ብኢዱ እዩ ዘሎ። እግዚኣብሔር እንታይ ይሰኣኖ? ኦ፣ መንገዲ ኣለዎ፣ መንገዲ ኣለዎ። መንገዲ ኣለዎ። ኣብ ዝተዓጽወ ማዕጾ መንገዲ ኣለዎ። ድልዱል እዩ መገደይ፣ ሰላም እዩ መገደይ፣ ዓለት እዩ መገደይ፣ ዓወት እዩ መገደይ። ምልሙል እዩ መገደይ፣ ሰላም እዩ መገደይ፣ ዓወት እዩ። ክብሪ ንየሱስ ይኹን። እዚኣ ክንዝምራ ኢና ካብ ዘለና። ክብሪ ንኣምላኽ ይኹን። ብእምነት ክንዝምራ ኢና። ኣምላኽ ይመስገን። ስለ ቤተሰብኩም እናሓሰብኩም፣ ስለ ዘርእኹም እናሓሰብኩም፣ ስለ ሃገርኩም እናሓሰብኩም፣ ስለ መጻኢኹም እናሓሰብኩም፣ ስለ ራእይኹም እናሓሰብኩም፣ ካብ ሕቆኹም ስለ ዝወፅእ ጀነሬሽን እናሓሰብኩም፣ በቃ ይኽእል እዩ ንሱ ክትብሉ ኢኹም። ኣምላኽ ይመስገን። ንዑ እዩ ዝከኣሎ። ንስኻ ትፈልጥ ኢሊ። ሃሌሉያ። ኣሜን ኣሕዋተይ። ይኽእል እዩ ንሱ። ሃሌሉያ። ንምውት ህያው ዝገብር፣ ነቲ ዘየለ ከም ህልው ዝጽውዕ ኣምላኽ። ሃሌሉያ። ሃሌሉያ። ክብሪ ንየሱስ ይኹን። ነዛ መዝሙር በቃ ዋላ ንኽእላ ታታ ሽሙ ክንዝምራ ኢና። ኣምላኽ ይመስገን። ሃሌሉያ። ኣይፈልጣን እየ ኣነ ናባያ ስቕ ኢለ ክሳይ ማማ፣ በቃ ይኽእል እዩ እሳ ክንብል ኢና። ክብሪ ንየሱስ ይኹን። ሃሌሉያ። ኦ ኢየሱስ ስሙ ይባረኽ። ጎይታ ተመስገን። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ትርእዩ ኣለኹም ኣሕዋተይ፣ እግዚኣብሔር ከመይ ይገብር ከም ዘሎ። ኣነ ንጎኒ ጨርሲ ኣይተራኸብናን ከማን። ሕጂ ሎማዓንቲ መጺና፣ በረድ ስለ ዝነበረ ኣብ ካንሳስ ትማሊ፣ ሕጂ እዮም ምስቶም ኣሕዋት መጺኦም፣ ምስ ናይ ካንሳስ ኣሕዋት ኣቢሎም። ክብሪ ንየሱስ ይኹን። ኣሜን። ግን ክልተ መዓልቲ ስትራቴጂ፣ ሲምፕል ስትራቴጂ ምሂረኩም። ሕጂ ድማ ስቕ ኢልኩም ነተን ቃላት በልዎም እሞ ማልቲቱድ ክትኮኑ ኢኹም። ኣሜን፣ ኣሜን። ክብሪ ንየሱስ ይኹን። ኣሜን። ሳማ ሓወይ፣ ኣብዚ ዘለኹም በዓል ረድኤት፣ በዓል ጆሲ፣ ኩልኻትኩም ኣብ ዘለኹም፣ እግዚኣብሔር ብሓጺሩሲ ድሕር ንሕና ኣሕዋትኩም ስለ ዝኾንና ስቕ ኢልኩም መጽእ ኢልና ተዛሪብናኩም ስለ ዝኾንና፣ ብዓይነት ካብ ኣዲስ ኣበባ ስለ ዘይመጸ፣ ከምኣ ከም ዘይትሓስቡ፣ ከምኣ ትሓስቡ እንድሕር ኮንኩም ክትጋገዩ ኢኹም። እዘን ስትራተጂ እዚአን ወርቃውያን እየን። ኣሜን፣ ኣሜን። ክብሪ ንኣምላኽ ሰማይ። ኣሜን። ሃሌሉያ። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ኢየሱስ ጎይታ እዩ። ኣሜን። እንታይ ኮይኑ መሲልኩም? ኣብ ኣሪዞና ሲ ንኣገልግሎት ተላኢኽና፣ ኣነን ጆስን። ኣብነት እዩ። ኣሜን። ኣሜን። ሕጂ እንታይ ኮይኑ? ሓንቲ ብኣጋንንቲ ሲ ትጭነቕ ነይራ። ብኣጋንንቲ እንታይ ትኸውን ነይራ? ትጭነቕ ነይራ። እቶም ቸርች ነቢይ ካብ ኢትዮጵያ እዩ መፂኡ ነቲ ጋኔን ዘውፅኡ ኢሎም ንነቢይ ተኣምራት ኣምፅኡ። ገንዘብ ከፊሎም ማለት እዩ። ንነቢይ ተኣምራት ምስ ኣምፅዎ እቲ ጋኔን ጎይታ ልዑል ስለ ዝኾነ፣ ፐርፐስ ስለ ዝነበሮ ኣብዩ ማኒፌስት ከማን ኣይከኣለን። ኣብይዎ ማለት እዩ። ዳሕራይ ኣነን ዮሴፍን ባዕልና መፂና ከነገልግለኩም ኢና ኢልና ክንሪኦም መፂና ማለት እዩ። ኣብ ቲቪ ንፍለጥ፣ ሰብ ኣይፈልጠና፣ ስቕ ኢልና ኣሕዋቶም ጃኬት ጌርና ንመፅእ ገለ ዓይነት ኮይንናዮም መፂና ናብቲ ጉባኤ። ድንገት ዘይሓሰብዎ ካልእ መንፈስ ኣብ ሓደ ሰብ ረኺብና። ጎይታ ገሊጹ ንዕኡ እንዳጸለና፣ እታ ጓል ከማን ኣበይ ከም ዘላ ንዓና ኣይነገሩናን። ጋኔን ዘለዋ ሰብሲ ኣብዚ ኣላ ገለ ኢሎምስ ኣይነገሩናን ንዓና። ሕጂ ምስክርነት ብዛዕባ ኣጋንንቲ እናተዛረብኩ ከለኹሲ ወዲቓ ተባ። ኦሬገን ክብል እየ፣ ሶሪ። እንታይ ደለ? ፊኒክስ ደለ? ኦሬገን ክብል እየ። እናተዛረብና ከለና ሲ ንኽስታይ እየ ዘምፅኦ ዘለኹ። ወዲቓ። ሽዑ እቲ መንፈስ፣ እዚ ናይ ከረን ሸኽ ምስ በልኩስ፣ ጓል ከረን እያ ሸኽ እዩ ዘሳቕያ ኢሉ እቲ ፓስተር ነጊሩ። ኪድ ኢልና እቲ መንፈስ ካብ ኸይዱ። ክብሪ ንየሱስ። እንታይ ክብለኩም እየ መሲልኩም ኣሕዋተይ? ጎልጨ ሲ ንምንታይ ፐርፐዝ ንጎልጨ ኣምፂልኩም? ከመይ ገይሩ ማሕበር ካብ ባዶ ሰሪቱ ኣበይ ከም ዘብፅሓ መታን ከተስተውዕሉ። እንተ ደኣ ነዚኤን ዘየስተውዒልኩምለን እሞ ዓቢ ሰብ ጥራይ ዓቢ ዝመስለኩም፣ እቲ ካልእ ሰብ ንእሽተይ፣ ንስኻትኩም ከምኡ ኣይመስለኩም እዩ። ስለዚ ክብሪ ንየሱስ። ኣምላኽ ይዛረብ እዩ ዘሎ። ጋሻ መፂኡ ኣሎ መስለኒ። ፒዛ ዝለኣኹም መፂኡ። ስለዚ ኣምላኽ እንታይ እዩ ዝገብር ዘሎ? ይዛረብ እዩ ዘሎ። እስኪ ይዛረብ ኣሎ። እግዚኣብሔር ይዛረበኩም እዩ ዘሎ። ንጎልጨ ከዓ በቃ ከምኡ ኢልና ምስ መፃና፣ ሰለስተ ግዜ ኣርባዕተ ግዜ ነታ ከተማ ምስ መፃና እያ ስዒሩ ሕጂ። ሃሌሉያ። የሱስ ይኹን። ኣሜን። በቃ ከምታ ናይ ዳዊት። ኣሜን። ከምታ ናይ ዳዊት። ዳዊት ኣብ ኢዱ እንታይ እያ ነይራ? ወንጭፍ። ሲምፕሊሲቲ እግዚኣብሔር ዝምህረኩም ዘሎ። ኣሜን፣ ኣሜን። ሳኦል እንካ ዕጥቂ ኢልዎ፣ እንካ ጉራዴ ኢልዎ፣ እንካ መዝረቕ ኢልዎ። ንሳተን ግን ኣየስዓርዎን። ክብሪ ንየሱስ ይኹን። ኣሜን። ዋው፣ ሃሌሉያ። ክብሪ ንየሱስ ይኹን። እታ ዘለቶ እዩ ፈቲንዎ እኮ። ነቲ ክዳን ፈቲንዎ እኮ። ግን እንታይ እዩ መጽሓፍ ቅዱስ መሲልኩም? ገፈፈፍ ኢልዎ፣ ኮተቴ ንእሽተይ ስለ ዝነበረስ ክዕንቅፎ ጀሚሩ፣ ገፈፈፍ ኢልዎ። ሽዑ እንታይ ኢልዎ? ኣነ እዚ ኣይለመድኩዋን። ሃሌሉያ። ኣብ በረኻ ክሕለዎ ኣለኹ። ሃሌሉያ። ኣብ ኣኼባ ክሕለዎ ኣለኹ። ሃሌሉያ። ኣሜን። ኣብኣ ዝለመድኩዋ ናትኒ። ኣሜን። ሃሌሉያ። ኣሜን። የሱስ ስሙ ይባረክ። ኣብኣ ዝለመድኩዋ እንታይ ናትኒ? ወንጭፍ ኣላትኒ። ኣሜን። ወንጭፍሲ ከማን ታርጌት ክትወቕዓሉ ይትኽእል ኢኻ። ናብ ዝሓሰብካዮ ናብዚ እዩ ዝኸይድ። ወንጭፍ ፈልጦ እያ። ወንጭፍሲ ከም ስናይፐር ኣይኮነን። እወ። ብወንጭፍ ግን ግንባሩ the only place ዝተዓቐፋት ናይ ጎልያድ። ምኽንያቱ ድርዕዶ ስለ ዘለዎ፣ ቆቢዕ ኣለዎ፣ ገለ ኣለዎ፣ ክርኢ ጥራይ እዚኣ ጎልያድ እዚኣ እያ እተኸፍተት። ባርክዎ፣ ሃሌሉያ። ኣሜን። ስለዚ እንታይ ከብዲ፣ ሓዊ ከብደይ ስበል። ሓዊ ከብደይ። ሓዊ ከብደይ። ሓዊ ከብደይ። ወንጭፍ ኣለኒ። ወንጭፍ ኣለኒ። ኢየሱስ ስሙ ይባረክ። ኣሜን። ከምዚኣ ገይሩ፣ ከምዚኣ ገይሩ። ወንጭፍ እብለካ ኣለኹ። ወንጭፍ ግን ትፈልጡ ሰባት ኣለዉ። ናብዚ ዝሰደድካዮ ናብ እንዳ ጎረባብቲ እዩ ዝኸይድ። ንእሽተይ ከለኹ ፈልጦ እየ ኣነ ወንጭፍ። በዚ ኣላ ክትብላ ኣይትኽእልን ኢኻ። ክብሪ ንየሱስ ይኹን። ኣሜን። ርኢኻ እሱ ግን በቃ መጀመርያ ሓዉ ከልኪልዎ እኮ እዩ። ኣንታ እታ ክትገጥም መጺኻ ውግእ ዲኻ ውግእ ክትርኢ መጺኻ ከመይ ዝበሉኻ ክፉእ ልቢ ዘለካ ኢልዎ። ሓሊፍዋ። ዝሕለፍ ነገር ኣሎ ኣሕዋተይ፣ ሓንሳብ ሓንሳብ። ከምዛ ዘይፈለጠ ኮይኑ በቃ። እንታይ ዶ ኢለ እየ? ዘይዚ ዘረባ ጥራይ እንዳ እዩ። He passed it። ሃሌሉያ። ሪኣ ከመይ ገይሩ ከም ዝሓልፍ ይፈልጥ እዩ። ግን ኣብዚ እንድያ ትጉህሮ ዘላ፣ ኣብዚ እንድያ ትጉህሮ ዘላ እታ ሓዊ፣ ኪድ ኢሉ ኸዓ፣ እንታይ ኹን፣ እንታይ እዩ እዚ ጉዳይ፣ እንታይ እዩ ዝበሃል ዘሎ? ዋ፣ ጎልያድ ዝበሃል እናሃለካ ፈሪሕዎ ነዚ ሰራዊት ብምሉኡ ይሃድም ኣሎ። ዋ፣ ሰራዊት ህያው ኣምላኽ ይሃድም። እወ፣ ንጉስ ከኣ ነዚ ዝተመርዓወ ስድራ ቤቱ ካብ ታክስ ነጻ እዩ። ጓል ንጉስ ከኣ ክትወሃብ እያ እሞ በሎ። ምስዚ ኩሉ ኣክሰስ ኣለዎ። ኣሜን፣ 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 ኣሜን። ቤተሰቡ ንእሰይ ነጻ ከውጸዎ። ኣሜን። እሰይ ታክስ ኣይከፍልን ዓመት። ኣሜን፣ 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 ኣሜን። እንደገና ከኣ ጓል ንጉስ ክትወሃቦ። ሃሌሉያ። በፍጹም ነዚ ይገድፎ እዩ። ኣሜን። ሃሌሉያ። ኣሜን። ሃሌሉያ። ኣሜን። ጎይታ ሓደ ግዜ እንታይ ረዲእኒ መሲልኩም? ገለ ገለ ፖዚሽን ሰብ ይቀዳደመሉ እዩ። ገለ ገለ ፖዚሽን ግን ሰብ ይሃድመሉ እዩ። እዛ ፖዚሽን እዚኣ ኩሉ ሰብ ሃዲሙ ገዲፍዋ እዩ። ጎልያድ ክፍክር ከሎሲ ነታ ስታት ዋላ ሓደ ሰብ ኣይመጻን እዩ። ሪኹም ኣለኹም? እዚ ገለ ገለ ኦፊሳት ኩሉ ሰብ ይደልዮ። ኣነ ከምዚ እየ፣ ኣነ ከምዚ እየ፣ ኣነ ከምዚ እየ ይብለካ። ጽባሕ ንግሆ ምስ በዛሕኩም፣ ኣነ ፓስተር ግበረኒ፣ ኣነ ጻውዒት ኣለኒ ዝብል መን እዩ? ሕጂ ግን ከምዛ ጎልጨ ዝብላ ዘሎ ነዛ ፖዚሽን ዝደልያ ሰብ የለን። ጎልጨ መጀመርያ ነታ ሰርች ክትወስድ ነታ ፖዚሽን እዛ ዝደልያ የለን። ንጎልያድ ከም ንዳዊት ግን ፍሪ ኮይና። ኣሜን፣ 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 ኣሜን። እዞም ኩሎም ዕጡቓት እናሃደመሲ ኣሜን። ንኣሕዋቱ መግቢ ሒዙ ዝመጸ ሰብኣይ ኣሜን። ፖዚሽኑ። ኣሜን፣ ኣሜን። ኣፕላይ ገይሩ፣ ሃሌሉያ። ሃሌሉያ። ኣፕላይ ገይሩ፣ ትእዛዝ ናብ ንጉስ በጺሑ። ሃሌሉያ። ናብ ንጉስ እንታይ ኢሎሞ? ሓደ ኣፕላይ ይገብር ኣሎ ነዛ ፖዚሽን። ነዛ ናይ ውግእ ፖዚሽን ምስ ጎልያድ ትግበር ዘላ። ክኣትዋ እየ፣ ክገጥማ እየ ይብላ ኣሎ። ግን ዋው፣ ሃሌሉያ። ክብሪ ንየሱስ ይኹን። ኣሜን። ሃሌሉያ። ኣሜን።